ኣዩ፣ ብብርሃንካ ብርሃን እርኢ ኣለኹ። ሳህልኻን ምሕረትካን ወትሩ ይወስዳኒ፣ ናብ ዝዓርፈሉ ማይ ድማ ይመርሓኒ። ነብር ኣለኹ፣ ነብር ኣለኹ፣ ኣምላኸይ የመስግነካ ባህ ኢሉኒ። ነብር ኣለኹ፣ ጥዒሙኒ፣ ኣምላኸይ የመስግነካ። እስኪ ነብር ኣለኹ፣ ነብር ኣለኹ፣ ጥዒሙኒ፣ ኣምላኸይ የመስግነካ ባህ ኢሉኒ። ብጽእና እዩ ኣብ እግዚኣብሔር ወትሩ ምእማን፣ ዝመስሎ የለን ኣለፋ ይኹን ሓዲግካ ምንባር። እዚ ፈሊጠ ብምሉእ ልበይ። ዋው፣ ዋው፣ ዋው። ሓይሊ መንፈስ ቅዱስ፣ ሓይሊ መንፈስ ቅዱስ ጉባኤኻ ይምላእ። እዚ ፈሊጠ ብምሉእ ልበይ። ሼሞስ ኣካባ። ኢየሱስ። ኣየሕፍረንን ምንጪ ምድሓነይ ኮይኑ ርእየዮ። ብጽእና እዩ ኣብ እግዚኣብሔር ወትሩ ምእማን፣ ዝመስሎ የለን ኣብ ዘጽናፉ ሓዲግካ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን እቲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን እቲ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን እቲ ምድሓነይ ኮይኑ ርእየዮ። መን እዩ ንሱ? ኢየሱስ፣ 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 ምንጪ ሰላመይ። በልዎ፣ ኢየሱስ። ንሱ እዩ ምንጪ ሰላምና፣ ምንጪ ዕረፍትና። ኢየሱስ፣ ምንጪ ጽቡቕ ፍረ። ኢየሱስ፣ ኢየሱስ። ሮዲ ባላ ባራ ባዲያና ማሳላ ቦራ። ኢየሱስ፣ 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 ምንጪ ሰላም። እስኪ ኣመስግኖ፣ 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 ኣመስግኖ። ሎሚ እውን እግዚኣብሔር ኣብ ቅዱስ ማሕደሩ ኣሎ፣ ኣብ ተቐደሰ መቕደሱ ኣሎ። ብጽእና እዩ ኣብ እግዚኣብሔር ወትሩ ምእማን፣ ዝመስሎ የለን ኣብ ተዘናፉ ሓዲግካ ምንባር። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ምንጪ ምድሓነይ ኮይኑ ርእየዮ። እዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ምንጪ ምድሓነይ ኮይኑ ርእየዮ። ብጽእና፣ ብጽእና እዩ ኣብ እግዚኣብሔር ወትሩ ምእማን፣ ዝመስሎ የለን ኣብ ትሕቲ ኣኽናፉ ዓሪፍካ ምንባር። ነዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ምንጪ ምድሓነይ ኮይኑ ርእየዮ። ነዚ ፈሊጠ ብምሉእ ልበይ ተወኪለዮ፣ ኣየሕፈረንን ምንጪ ምድሓነይ። እስኪ ኢየሱስ፣ ኦ ኢየሱስ፣ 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 ኣእዳውና ዘርጎ። ክብሪ፣ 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 ክብሪ ኣብ ጉባኤና፣ ክብሪ ኣብ ጉባኤና፣ ሓይሊ ኣብ ጉባኤና። ንጸሊ ኩላትና፣ እግዚኣብሔር ይመስገን። ንጸሊ። ሻፓ ካቶ ሳዲያቦ። መንፈስ ቅዱስ፣ እዚ ጉባኤ እዚ ናትካ እዩ። ኣብዚ ጉባኤ እዚ ንኣኻ ሙሉእ ስልጣን ኣለካ። ንስኻ እንዳሓለፍካ ቅድምን ድሕርን እግዚኣብሔር ድበሃል የብልካን። ኣቦይ፣ ሕጂ እውን እናሓለፍካ ክትሰርሕ ትኽእል ኣቦ ኢኻ። ሕጂ እውን እናሓለፍካ ክትድስስ ትኽእል ኣቦ ኢኻ። ሕጂ እውን እግዚኣብሔር ንደቅኻ በዚ ሰዓት እዚ ምጽንናዕ ክትመልእ ትኽእል ኣምላኽ ኢኻ። ሕጂ እውን ብሓይሊ ኣብ ልዕሊ ደቅኻ ክትከውን ትፈቱ ኣቦ ኢኻ። ከይተኸልከልካ ንስኻ ትሰርሕ ጎይታ፣ ምሉእ ፍቓድ እግዚኣብሔር ኣሎካ እሞ ነመስግነካ ኣለና። ንሕና ድማ ጎይታ ኣብ ትሕቲ ኣኽናፍካ፣ ኣብ ትሕቲ ጽላልካ ሃዲእና ምንባር ክኾነልና፣ ሃዲእና ምቕማጥ ክኾነልና፣ መንፈስ ነፍሲ ወከፍ ክትቆጻጸር እጸሊ ኣለኹ። ንቓልካ ብሓይሊ ብስልጣን ኣብ ማእከል ደቅኻ ግለጾ። መንፈስ ቅዱስ ከይተኸልከልካ ንስኻ ኣብ ማእከል ህዝብኻ ተመላለስ። ክብሪ ንኣኻ ይኹን። ክብሪ ንኣኻ ይኹን። ክብሪ ንኣኻ ይኹን። ሕጂ እውን ንባርኸካ ኣለና። ልዕል ልዕል ነብለካ ኣለና። ብጎይታናን መድሓኒናን ብሽም የሱስ ኣሜን። ሃሌሉያ። ነዚ ጎይታ ክብሪ ሂብና ንቀመጥ ኣብ ዘለና። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ይባረኽ። እግዚኣብሔር ይመስገን። ክብሪ ንኣምላኽ ይኹን። እግዚኣብሔር ይመስገን። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ክብሪ ንኣምላኽ ሰማይ ክብሪ፣ ሞጎስ ሞጎስ ንጎይታ የሱስ፣ ሞጎስ ንጎይታ የሱስ። ኣወ ክብሪ ንኣምላኽ ሰማይ፣ ሞጎስ ሞጎስ ንጎይታ የሱስ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ክብሪ ንኣምላኽ ይኹን። ኣሕዋተይ፣ መንፈስ እግዚኣብሔር ክህሉ ከሎ ኩሉ ነገር ቅልል እዩ ደብሎ። ጎረሮኻ ባዕሉ ይሙረድ እዩ። ኣሜን። ክብሪ ንኣምላኽ ይኹን። ስለዚ እግዚኣብሔር ዝተመስገነ ይኹን። ጀሚርናዮ ዘለና መጽሓፍ መጽሓፈ ሩት ይበሃል። ሩት ትማል ተረኺባ ኣላ። ተረኺብኪ ዶ ሩት? ብኽጽቡቕ ኾንኪ መጺኺ። ፏዕ ኢልኪ በቃ ደሚቕኪ። የሱስ ጎይታ እዩ። ክብሪ ንጎይታ ሃብዎ እስኪ። እግዚኣብሔር ይመስገን። ሃሌሉያ። ኣነ እየ ዝፈልጦ ካበይ ከም ዘውፀኒ፣ ባዕላ እያ ትፈልጦ ካበይ ከም ዘውፅኣ። ረዲኡ ሓጊዙ ንኽብሩ ከም ዘቖማ፣ ሕጂ እውን ዘመና ክልምልም እግዚኣብሔር ሪኡ ኣሎ። ካብ ክብሪ ናብ ክብሪ ምስጋር ኮይኑ ኣሎ፣ ኮይኑ ኣሎ፣ ኮይኑ ኣሎ፣ ኮይኑ ኣሎ፣ ምስጋር ኮይኑ ኣሎ፣ ኮይኑ ኣሎ፣ ኮይኑ ኣሎ፣ ኮይኑ ኣሎ፣ ምስጋር ኮይኑ ኣሎ። ካብ ክብሪ ናብ ክብሪ ምስጋር ኮይኑ ኣሎ። እልል በልሉ ነዚ ጎይታ ክብሪ፣ እልል በልሉ ነዚ ጎይታ ክብሪ። ንሱ እዩ ዘሳግር ካብ ክብሪ ናብ ክብሪ፣ ንሱ እዩ ዘውፅእ ካብ ክብሪ ናብ ክብሪ። ሃሌሉያ! እልል፣ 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 እልል። ኣብ መስቀል ቀራንዮ ዝኸፈለ ዕዳና፣ ኣብ መስቀል ቀራንዮ ዝኸፈለ ዕዳና፣ ብህይወት ክንነብር ንሱ ዝሞተልና፣ ብትንሳኤኡ ድማ ሓድሽ ህይወት ረኺብና። እልል በልሉ፣ እልል፣ እልል። ንጎይታ ኢየሱስ ክብሪ ግብኦ እዩ። ንጎይታ ኢየሱስ ክብሪ ግብኦ እዩ። እልል በላሉ እንዶ፣ እልል በላሉ። ጎይታና ኢየሱስ ስዒሩ ኣሎ። ኣብ የማን ኣቦ ስሌና ተቐሚጡ ኣሎ። ሃሌሉያ። ክብሪ ንኣምላኽ ይኹን። ስለዚ እግዚኣብሔር ይባረኽ። ኣብ ህይወትና እግዚኣብሔር እሙን ኣምላኽ እዩ። ካብ ክብሪ ናብ ክብሪ፣ ካብ ጸጋ ናብ ጸጋ፣ ካብ ሓይሊ ናብ ሓይሊ ምስጋር ይገብር እዩ። እግዚኣብሔር ይመስገን። ስለዚ እቲ ሓሳብ፣ እቲ መበገሲ ጌርናዮ ዘለና፣ ሰባት ካብ ዲፕ ዳውን ህይወት ወፂኦም ካብ ዲፕ ዳውን ህይወት ንዘለዉ ምውፃእ ዝኽእሉሉ ፖቴንሻል ዝብል ሓሳብ ክትሕዙ ትኽእሉ ኢኹም። ኢየሱስ ጎይታ እዩ። ስለዚ እዛ ንሪኣ ዘለና መጽሓፈ ሩት ካብ ዲፕ ዳውን ህይወት ወፅያ ካብ ዲፕ ዳውን ህይወት ንዘላ ሰብ ስሒባ ከመይ ኢላ ከም ዘውፀት ክንርኢ ኢና። ንሕና ከዓ ተስሒብና ክንወፅእ ኢና። ብመን? ብስም ጎይታናን መድሓኒናን ኢየሱስ። ኣሜን። ስለዚ ዝረኣናዮ መጽሓፈ መሳፍንት ብሓፂሩ ብቁሩቡ ርኢናዮ ኣለና። ኦልሬዲ ናይ መጽሓፈ መሳፍንት፣ መጽሓፈ መሳፍንት ማለት ንገዛ ርእሱ መሳፍንቲ ዝገዝእሉ ዝነበሩ ዘመን ማለት እዩ። መሳፍንቲ ዝገዝእሉ ዝነበሩ ምኽንያት ድማ ህዝቢ ኣምላኽ ኣብ ባርነት፣ ኣብ ጭንቂ፣ ኣብ መግዛእቲ ክወድቁ ከለዉ፣ እግዚኣብሔር ከዓ ነቶም ህዝቡ ናብኡ ምስ ተመልሱ፣ ምስ ተነስሑ፣ ኡይ ምስ በሉ፣ ረዳኢ መስፍን የተንስኣሎም ነይሩ። ኣንሕና እውን ኡይ ምስ በለት ምድሪ፣ ኡይ ምስ በለት ህዝቢ፣ ዝተንስአ መስፍን ሰላም ኢየሱስ ኣሎና። መስፍን ሰላም ኢየሱስ ኣሎና። እስኪ መስፍን ሰላም በልዎ። ሃሌሉያ። ስለዚ መስፍናት ይትስኡ ከም ዝነበሩ ንርኢ ኣብኡ። ዳሕራይ እቲ ዘመን እቲ ኸዓ ብሕልፊ ዝረኣናዮ ሓንቲ ልምድቲ ቃል፣ ሰብ ኣብ ቅድሚ ዓይኑ ቅኑዕ ኮይኑ ዝተረኣዮ ይገብር ነበረ። ስለዚ ኣብ ቅድሚ ዓይንኻ ቅኑዕ ኮይኑ ዝተረኣየካ ምግባር ሕማቕ ከይከውን ይኽእል እዩ። ግን መጽሓፍ ቅዱስ ንሰብ ቅንዕቲ ትመስሎ መገዲ ኣላ ኢሉ፣ መወዳእታኣ ግን ሞት እያ ኢልዋ። ስለዚ ቅኑዕ ዝመስል ኩሉ ቅኑዕ ኣይኮነን። ሰላም ዝመስል ነገራት መንገድታት ክጅምር ከሎ፣ ንኣብነት በዓል ጳውሎስ እኮ ክብገሱ ከለዉ በቃ ብህዱእ ንፋስ ብህዱእ ዝኾነ እዩ ተበጊሱ። ንሱ ግን ነጊርዎም፣ እዚ መገድናስ ጥፍኣት ዘለዎ ኮይኑ ይረኣየኒ ኣሎ እሞ፣ ስለዚስ በዚ ግዜ እዚ እንተዘይተበገስና ሓይሽ ኢሎም። ዳሕራይ ነቶም ሰብ መርከብን ነቶም እንታይ እዮም ዝበሃሉ መርከበኛታት ከኣ እንተሓተትዎም ልሙዳት ስለ ዝነበሩ፣ ኣይ ተኸድና ዋላ ሓንቲ ጸገም የብሉን ኢሎም። ድማ ከም ዝሓሰብዎ ዝኾነሎም መሲልዎም ይብል። ድሕሪ ቁርብተይ ግን ኣውራቂስ ወይ ከኣ ኣውራኪልዶን ዝበሃል ማዕበል ተስዩ ነታ ባሕሪ ከመይ ከም ዝገበራ ንርኢ ኢና ማለት። ስለዚ ዝግ ስለ ዝበለ፣ ናይ ደቡብ ንፋስ ስለ ዝነፈሰ ህድኣት ኣሎ ማለት ኣይኮነን። ኣብ እግዚኣብሔር ጥራይ እዩ ህድኣት ዘሎ። ብጽእና እዩ ኣብ እግዚኣብሔር ወትሩ ምእማን፣ ዝመስሎ የለን ኣብ ትሕቲ ክናፉ ሃዲእካ ምንባር። ዝመስሎ የለን ኣብ ትሕቲ ክናፉ ሃዲእካ ምንባር። ነዚ ፈሊጠ ብምሉእ ልበይ ተወኪለዩ ኣየሕፈረንን። ሃሌሉያ! ኣብ ትሕቲ ክናፉ ንትዓርፍ ነፍሲ ዘየሕፍር ኣምላኽ እዩ። ክብሪ ንኣምላኽ ይኹን። ስለዚ ኣብ ቅድሜና ብንሪኦ ደይኮነስ ብምርሒት መንፈስ ኣምላኽ ምምልላስ፣ ብቓል ኣምላኽ መሰረት ክንመላለስ ዝነገረና ሓሳብ ካብኡ ረኺብና ኣለና። ድሕሪኡ ዝረኣናዮ ኸኣ ብሕልፊ ኣብቲ ግዜ እቲ ዝነበረ ናይ ቤት ኣምላኽን ናይ ኣገልገልትን ብልሽውና ኸኣ ርኢና ኣለና። ስለዚ ንምንታይ ኸ መጽሓፈ መሳፍንቲ ኸ መበገሲ ገይሩ ጎይታ ክዛረበና ዝፈትዩ ተልኩም፣ እቲ ዘመን ናይ መሳፍንትን ናይ ግዜ ሎምን ዝመሳሰልዎ ነገር ዝብል ርኢና ነርና ማለት እዩ። ስለዚ ክንርኢ ከለና ኣብቲ ግዜ እቲ ዝነበሩ ኣገልገልቲ ብሕልፊ ደቂ ኤሊ ነቲ መስዋእቲ ናይ እግዚኣብሔር የቃልሉ ከም ዝነበሩ፣ ድማ ኣገልገልቲ ጊልያታት ደለዎም። ኣገልገልትስ እንታይ ዘለዎም? ጊልያታት ደለዎም። ጊልያታት ተረዲእኩም ድዩ? ጊልያታት። ስለዚ እቶም ጊልኦም ከኣኒ ናብ ቤተ መቕደስ ካብቲ ዝመጽእ ነገር ብሕልፊ ወላ ኣዋልድ ተኾና ከማንሲ ይጋሰስዎን ይደፍርዎን ከም ዝነበሩ። ካብኡ ሓሊፉ ስቡሕ መስዋእቲ ናብ እግዚኣብሔር ክመጽእ ከሎ ኸኣ ሻኳ ኸኣ ነይራቶም ኢላ። ሻኳ ሰለስተ ስኒ ዘለዋ፣ ሰለስተ መውግእ ዘለዋ ሻኳ፣ ሻኳ። ስለዚ ሻኳ ፈቲሽካ ምእታው ጽቡቕ እዩ። ፈቲሽካኒ ዲኻ ፓስተር? ሻኳ የብለይ። ሻኳ። ስለዚ ናብቲ ጸብሒ ድዩ፣ ናብቲ ድስቲ ድዩ፣ ናብቲ ጻሕሊ ድዩ፣ እእትው የብል እሞ ሒዝዎ ዝወፀ ዘበለ ሒዞም ዝውፁ ማለት እዩ። እግዚኣብሔር ካብዚ ይሓልወና። ኣተሐሸኩም። ናይ እግዚኣብሔር ውህበት ብነፃ እዩ። እቲ ብነፃ እተወሃብኩሞ ድማ ብነፃ ሃቡ ጽሑፍ እዩ። ስለዚ እግዚኣብሔር ይመስገን። ዝግዛእ ኣይኮነን ጸጋ ኣምላኽ። ክትገዝኦ ክትፍትን ከለኻ ከማን ሓደግኡ ሓደገኛ እዩ። እቲ ጠንቋሊ ሳይመን ስምዖን ዝበሃልሲ፣ በጃኹም ኣለኒ ገንዘብ ንህኡ ክህበኩም እሞ ካብቲ ደለኩም ጸጋ ኸኣ ሃቡኒ ምስ በለ፣ በል እዚ ኣብዚ ቦታ እዚ ርስቲ ወይ ክፍሊ የብልካን ኢሎም። ስለዚ ብገንዘብ ጸጋ ይግዛእን እዩ። ሓደ በሉለይ። እወ፣ ሓደ ቁጸሩ። ካልኣይ ድማ ብገንዘብ ዝኾነ ነገር ኣይኮነን። እግዚኣብሔር ጸግኡ ብነጻ ሂቡ እዩ። ብነጻ ኸኣ ተገልገሉ። ክብሪ ንኣምላኽ ይኹን። ስለዚ ኣብቲ ግዜ እቲ ዝነበረ ብሕልፊ ከምኡ ዓይነት ነገራት ነይሩ። ክብሪ ኣምላኽ ካብ ቤት እግዚኣብሔር ዝረሓቐሉ ግዜ ከም ዝነበረ፣ ኣብ ቤት ኣምላኽ ዝነበረ ውድድር ብውሕዱ ርኢና ኢና። ድሕሪኡ እዛ ቤት እዚኣ ኸኣ ከም መርኣያ ኣብ ቅድሚኣ ቅኑዕ ኮይኑ ተራእይዋ፣ ብግዜ ድርቂ፣ ብግዜ ጸገም ናበይ ከም ዝኸደት ኢና ርኢና? ናብ ሞኣብ። ገለ ነገር ንኽትረክብሲ እንዳገለ ዝኣተወት። ኣዴታት ብጣዕሚ በዚ ነገር እዚ ስለ ውሉደን ዘይኣትውኡ ኣይነበረን። ሕጂ ግን ኣይክኸውንን እዩ። ተኣተዋ ተኣተዋስ ናብ የሱስ እየን ዝኣትዋ። ኣንታ ኣሜን። ምእንተ ውሉደይ ኢለሲ በቃ ኣብ ገለ እንዳገለ ኣትየ እዚ ኢለን ዝጠዓሳ ብዙሓት እየን። ሎሚ ግን ብሽም የሱስ እቲ ማእሰርቲ እቲ ንብጥሶ ኣለና፣ ንቆርጾ ኣለና። ገለ ንምርካብ እንዳገለ ዘእቱ ኣሕዋተይ፣ እግዚኣብሔር ረዲእኩም እቲ ጽቡቕ ዝርከበሉ፣ እቲ ጽቡቕ ምንጪ ዘለዎ ቦታን ስፍራን እግዚኣብሔር ኣርኢኩም ኣሎ። ክብሪ ነዚ ኣምላኽ እስኪ ሃብዎ፣ ክብሪ ሃብዎ እስኪ። የሱስ ጎይታ እዩ። ስለዚ እንዳገለ ክትኣትዉ ኣይግብኣኩምን፣ ኣየድልየኩምን እዩ። ገለ ክትረኽቡስ እንዳገለ ምእታው ብሽም የሱስ። ስለዚ ክትርእይዎ ከለኹም ከምኡ ዓይነት ነገራት ናብ ሞኣብ ዝበሃል መወዳእታ ዓዲ ከይዳ ማለት እዩ። ብኡን ኣይኮነን እቲ ነገር። ዳሕራይ እንታይ ኮይኑ? ኣብኡ ክሳራ ከም ዘጋጠመ፣ ካብቲ ክሳራ እቲ ትወፀሉ መንገዲ ግን እግዚኣብሔር ገይሩ። እግዚኣብሔር ንምንታይ ከም ዝዘከረ ሰሚዓ? ንህዝቡ ከም ዝዘከረ። እስኪ በሉ፣ እግዚኣብሔር ንህዝቡ ከም ዝዘከረ፣ ምግቢ ድማ ከም ዝሃቦ ሰምዐት። ሎሚ እዚ ብስራት እዚ ክትሰምዑ ኢኹም። ኣታሕሸኩም። እግዚኣብሔር ይዝክር እዩ። እግዚኣብሔር ይበጽሕ እዩ። እግዚኣብሔር ንህዝቡ ከም ዝበጽሖ፣ እንጌራ ድማ ከም ዝሃቦ ሰምዐት። ሎሚ ኣብቲ ተጨነቕኩምሉ ነገር እግዚኣብሔር ሰበር ኣለዎ። ቅድም ኣብዚ ክትዝምር ከላ ሓፍትና ቋሕ ሰሚና እግዚኣብሔር ነገር ኢላ። ሓቂ እዩ። ዘይተጸባበናዮ ዘገርም ግብሪ ምስ ገበርካስ ወረድካ ይብል። ካብኡ ኸ ኣኽራን ድማ ኣብ ቅድሜኻ ነነይ በሉ። ኣኽራናት ነነይ ዘብል ዘይተጸባበናዮ ናይ ግብሩ ክብሪ ኣለዎ። ኣለዎ እስኪ በሉ። ኣለዎ እስኪ በሉ። ዘይተጸባበናዮ ዘገርም ግብሪ ምስ ገበርካስ እንዲ ድብል፣ ኣብ ካልእ ጽሑፍ ግን ክሪኦ ከለኹ ዘይተጸባበናዮ ናይ ክብርኻ ግብሪ። ኣታ ኣሜን። ክብሩ ዝገልጸሉ ግብርታት ኣሎ። ኣታሕሸኩም። ኣብ ህይወትኩም እግዚኣብሔር ክብሩ ዝገልጸሉ መንገድታት ኣለዎ። ስለዚ እንዳገለ ምኻድ ኣየድልየኩምን እዩ። ንዕኡ ብምጽባይ፣ ሃዲእና ብምጽባይ ካብ ኣምላኽ ብርግጽ ዘይተጸባበናዮ ናይ ክብሩ ግብሪ ክገብር ከሎ ክትርእይዎ ኢኹም። ስለዚ ንህዝቡ ምስ በጽሕ፣ ምብጻሕ ምስ ሰምዐት፣ እግዚኣብሔር ንህዝቡ ይበጽሕ እዩ ዝብል ወረ ምስ ሰምዐት፣ ናብ ካልእ ክትከይድ ኣይደለየትን፣ ክትምለስ እያ ፈትያ። ክትምለስ ከላ ግን ምስተን ክልተ ደቂ ኣንስቲ ደቃ ተበጊሳ፣ እቲ ትማሊ ዝረኣናዮ ቁሩብ ደተንበሃልኩም ዘለኹ ኣሎ ኣብቲ ዩቱብ ትረኽብዎ ኢኹም። ኮይኑ ግን ካብተን ክልተ ዳሕራይ ኣብ መገዲ ሕቶ መጺኡ፣ "ተመለሳ ደቀይ፣ ናብ ቤት ኣቦኽን ናብ ቤት ኣደኽን ናብ ኣምላኽክን" ኢላተን። ዓው ኢለን በኽየን። "ኣይፋልክን፣ ምሳኺ ደኣ ንኸይድ" ኢለን። ጽቡቕ እዩ፣ ኩሉ ሰብ መጀመርያ ክውስን ከሎ። ዳሕራይ ኣብ መገዲ ጽንሕ ኢላ ኸኣ፣ "እዋእ፣ ግን ድማ እኮ ኣነ ሕጂ ተወሊደ፣ ቆልዓ ኸኣኒ እንተ ዝውለድ እሞ ወዲ ኸኣ ተዝኸውን፣ ጓል ተኾይና ኣኺልክን እዩ።" ዶ ኣይኮነን? ወላ ጓል ኣምጽእት፣ የለን ከምኡ ዝበሃል ብሽም የሱስ። ኣታሕሸኩም። ስለዚ ኣወዳት እየን ድደልያ። እዋ፣ ኣወዳት እየን ድደልያ። እግዚኣብሔር ይመስገን። ስለዚ ወዲ እንተኾነ፣ እሞ ኸኣ ተዝዓቢ ንዓኺ እንዶ ክኸውን እዩ። ኣይፋልክን፣ እንዳ ኣልሓን ተመለሳ ምስ በለት፣ ዖርጳ ትበሃል ንሓማታ ሰዓመታ። ብምስዓም ባይ ኢላታ ኸይዳ ማለት እዩ። ብምስዓም ዘትሓዘ ይሁዳ ኣሎ፣ ብምስዓም ባይ ዝበለት ከኣኒ ዖርጳ ኣላ። ዖርጳ ማለት እንታይ ማለት እዩ? ስለዚ ቀልባዕ፣ ትርጉሙ ከምኡ እዩ፣ ቀልባዕ ማለት እዩ። ስለዚ ተረኣየ ወላ ሓንቲ ዘይብላ ሰበይቲ እዚኣስ ምስዓባ የድልን ኢሎ። ኣሕዋተይ፣ ሓደ ሓደ ግዜ እታ መገዲ ናይ ኣምላኽ ክትርእይዋ ከለኹም ወላ ሓንቲ ዘይብላ እያ ትመስል። መፈጸምታኣ ግን ዘለኣለም ህይወት ኣሎ። ሃሌሉያ! ክትጅመር ከላ ጸባብ እያ። ዳሕራይ ግን እንዳገፍሐት፣ ሰላማ እንዳበዝሐ፣ ዕረፍትኻ እንዳበዝሐ እዩ ዝኸይድ። ክብሪ ንኣምላኽ ይኹን። እስኪ ነዚ ጎይታ እዚ ክብሪ ሃብዎ። እግዚኣብሔር ይመስገን። ሃሌሉያ! ምኽንያቱ ናብ ቤት እግዚኣብሔር ክምጻእ ከሎ፣ ክጅመር ከሎ ብምጥቃዕ እዩ ዝጅመር፣ እናተጣቅዐ እዩ እቶ። ምስ ኣተኻ ግን ብርሃን ምስ በርሃልኩም ኢሉ፣ መከራ ኣብቲ ዝኾነሉ ብብዙሕ ጸበባ ከም ዝሓለፉ ኣብ ዕብራውያን ምዕራፍ 10 ኣሎ። ኣብቲ ኩሉ ግን ጸኒዖም ደው ኢሎም። ስለዚ ኣብቲ መከራ ኣሎ። እንታይ መከራ? ስለ ስም ክርስቶስ ሓደ ሓደ ግዜ ዝመጽእ ነገር ኣሎ። ንኣብነት ኣብ መንጎ ጽድቅን ኣብ መንጎ ሓጢኣትን ወስን ትበሃል። ኣመቻምች፣ ኣጠዓዕም፣ ወይ ከኣነ ኮምፕሮማይዝ ግበር። እንታይ ኣለዎ ድዩ? እንታይ ኣለዎ፣ እንታይ ኣለዎ? ስለዚ እንታይ ኣለዎ ድዩ እንዳበልካ ዘመቻምች ወይ ከኣኒ ዝኾነ ነገር ኮምፕሮማይዝ ክትገብር ዝደይ። ኣብቲ ግዜ እቲ ግን ጽድቂ ፈተኻ፣ ዓመጻ ጸላእኻ፣ እግዚኣብሔር ድማ ሓለፋ ብጾትካ ብዘይተሓጎስ ቀብኣካ ይብል። ስለዚ ትውስን፣ ንመን ትውስን? ጽድቂ ትፈቱ፣ ጽድቂ ትሓሪ። ስለዚ ጽድቅን ሓጢኣትን ክመጽእ ከሎ፣ ጉቦ ገለ ክመጽእ ከሎ ስቕ ኢሉ ኣይኮነን ድመጽእ። ከዋርድ እዩ ድመጽእ። እግዚኣብሔር ይግንሓዮ እስኪ በሉ። ያ፣ ስለዚ ጽድቂ ምፍታው ዓመጻ ምጽላእ ዝበሃል ድማ ኣሎ። ከምቲ ቅድሚ ሕጂ ሓጢኣት ከም ድሌትካ ትግስሞ ኣይትግስሞን ኢኻ። እንታይ ደኣ? ጽድቂ ትፈቱ፣ ዓመጻ ትጸልእ። እግዚኣብሔር ድማ ሓለፋ ብጾትካ ብዘይተሓጎስ ይቐብኣካ። ካልኣይ ከ? ነቲ ክቡር ካብቲ ሕሱር ትፈሊ። ክብሪ ንኣምላኽ ይኹን። ስለዚ ፈተና ኩሉ ሰዓት ኣሎ። ጎይታና የሱስ እውን ከምኡ ንሃዋርያቱ ደው እንዳበለ፣ "ንስኻትኩም ከ ክትከዱ ዶ ትደልዩ ኢኹም?" እንዳበለ። መቸም ኩሉ ሰዓት ከማ እንዳተሓተትኩም ነበርኩም ነርኩም። ምስ የሱስ እንተ ትስዕቡ፣ መጀመርታ ትምህርቱ ንባዕሉ፣ "ደመይ ተደይ ሰቲኹም፣ ስጋይ ተደይ ተበላዕኩም፣ ኦ ጭንቂ እዩ ደድሕሪ እዚ ምኻድ" ሲሎም ብዙሓት ገዲፎም ከይዶም እዩ ዝብል። ዳሕራይ ጥው ኢሉ 12 ካ ዘኽዘኽ ክብሉ ኣለውስ፣ "ዋ፣ ንስኻትኩም ከ ክትከዱ ዶ ትደልዩ ኢኹም? በጃኹም ባ ከይትገድፉኒ ኣይኮነን" ኢሉ። "ንስኻትኩም ከ ክትከዱ ዶ ትደልዩ ኢኹም?" ኣብዚ ግን ጀግና መንፈስ ኣምላኽ ርትዒ ዝረኸበ ሰብ ተረኺቡ። እንታይ ዝብል? "ካባኻ እሞ ናበይ ክንከይድ ኢና? ናይ ዘለኣለም ህይወት ቃል ኣሎካ። ናበይ ክኸይድ እየ እሞ ካባኻ? ምርጫ እዚ እዩ ንዘለኣለም፣ ካብ ቤትካ ወጻእስ" በልዎ፣ በልዎ፣ በልዎ። ኣይነበር፣ ኣይነበር። ናይ ዘለኣለም ህይወት ቃል ኣሎካ እሞ ካባኻ ምርጫ እዚ እዩ፣ ካብ ቤትካ ወጻእስ ኣይነበር፣ ኣይነበር። ኢየሱስ ጎይታ እዩ። ሃሌሉያ። ስለዚ ምርጫኣ እንታይ እዩ ምስ ተባህለ፣ እቲኣ ስዒማ ኸይዳ፣ ሩት ግን ተጸግዓታ እዩ ዝብል። ተጸጊዓታ ኸዓ ንዓ እውን ሕቶ መጺላ፣ "ናሃትክልኪ ሰይቲ ሓሙት ክትኸይድ ኣላ፣ ኣርክብያ። ዝምለሱ ብዙሓት እዮም፣ ተኣርክቡ።" "ኖ፣ ኖ፣ ኖ፣ ሰብ ርእየ ኮንኩን ዝስዕብ ዘለኹ። ኣምላኽኪ ኣምላኸይ፣ ህዝብኺ ህዝበይ፣ ኣብቲ መትዮ መውት፣ ኣብቲ ሓድርዮ ሓድር፣ ኣብቲ ነብርዮ ነብር።" ቆራጽ ውሳነ፣ እስኪ ቆራጽ በሉ። ከምዚ ኣነ ምሕግግ ኢለ ዝብሎ ዘለኹ ከምኡ ኢልኩም ቆራጽ በሉ። ከምዚ እንታይ ድምሕግጎ ደሎ ተኢልኩም፣ በቃ ዓው ክብል ስለ ዝደለኹ እየ። እንታይ ደኣ ዓዲ በረድ እንደ መጽየ? በረድ ክኸውን መሊሰ። ቆራጽ በሉ እስኪ። በቃ ቆራጽ ውሳኔ ወሲና። ዳሕራይ ሓዲጋታ ክትከይድ ከም ዘይትደሊ ምስ ረኣየት፣ በቃ ገዲፋታ። በዚ ውሳነ እዚ ከዓኒ ናብ ዘርኢ ሓረግ ናይ ጎይታና የሱስ ክርስቶስ ኣትያ። ተወዲኣ እታ ምዕራፍ እሳ እያ። ኣታሕሸኩም። ስለዚ እታ ካልኣይቲ ምዕራፍ ነንብባ እሞ ምስቲ ግዜና ሓፂር ዘረባ ተዛሪበ ከዓ ጎይታ ይባረኽ፣ ክንጽሊ ኢና። እግዚኣብሔር ይመስገን። ኣሜን። ኣብ ህይወትና ዝኸውን ከዓ ክህልው እዩ። እግዚኣብሔር ኣብ ህይወትና ዝገብሮ፣ ምኽንያቱ ፍቱሕ መንፈስ እየ ዝርኢ ዘለኹ። እግዚኣብሔር እሰርሕ ከም ዘሎ ሕሰቡ። ከቢድኩም ኣብ ጥዕናኹም ዝኾነ ነገራት ዘለኩም፣ እግዚኣብሔር በዚ ሰዓት እዚ ስለ ፈውሲ እኳ ተደይሰበኽኩ፣ ዝፍውስ ጎይታ ግን ኣብዚ ቦታ እዚ ኣሎ። ኦይ፣ ደሓን ስለ ስጋብ ናይ ፈውሲ ዘረባ ዝመጽእሲ ክጽበ ዝብል ኣምላኽ ኣይኮነን። እግዚኣብሔር ይመጽእ እሞ ስቕ ድማ ኣይብልን። ምስኡ ድማ ዝባላዕ ሓዊ ኣሎ። ዝኾነ ነገር ኣምክኽ ዘብል ማለት እዩ። ጨረር ካብ ኢዱ ይወፅእ እብል። ኣተሓሸኩም። ጨረር ካብ ምንታይ ይወፅእ? ካብ ኢዱ ይወፅእ። ስለዚ ሓኻይም ሕጂ ዓበይቲ ሰርጀሪ ክገብሩ ክደልዩ ከለዉ ጨረር ዝበሃል ኣምፂኦም ኣለዉ። ከይከፈቱ ከይከፋፈቱስ ገለ ገይሮም ጨረር ካብ ኢዱ ጨረር ድወፅእ ኢየሱስ ግን ኣሎ። ኣታሕሸኩም። ዝኾነ ነገር ኣብ ህይወትክ ተሎ ብጨረር መንፈስ ቅዱስ ክመክኽ እዩ። ዝኾነ ጥረ ዝመስል፣ ዝኾነ ዝኸብድ ዝመስል፣ ኣብ ሕማም ዘለኹም ሰባት ኣሕዋተይ፣ ብርግጽ እብለኩም ኣለኹ፣ ቃሉ እንዳሰማዕኩም ክትፍወሱ ኢኹም። ኣብ ህይወትኩም ዝተፈላለየ ተጻብኦ፣ ዝተፈላለየ ገድልን ሃልክን ዘለኩም ከኣ ጎይታ እግዚኣብሔር ስሒቡ ከውጻኩም እዩ። ብሂጉኒ እሞ ኣናጊፉኒ፣ ናብ ሰፊሕ ናብ ርሒብ ቦታ ድማ ኣውጻኒ ይብል። ኣንታ ከይኣተኹ ናብቲ ቦታ ትኸይድ ኣሎ ጎይታ። ስሒቡ ከውጻኪ፣ ስሒቡ ከውጻካ እዩ። እግዚኣብሔር ይመስገን። ስለዚ በቃ ኣታ መዓስ እዩ ዝውድእ እሞ በቃ ዝኾነ ነገር ኢዱ ዶ ክጽዕነለ ግድብልኩምን ኢዱ ዝጽዕን ጎይታ ኣባኹም ኣሎ። ምሳኺ ኣሎ። ምሳኻ ኣሎ። ኣብ ጥቓኻ ኣሎ። ንዕኡ ተጸባበዮ። እግዚኣብሔር ኣየሕፍረካን እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ንቐጽል። መጽሓፈ ሩት ምዕራፍ 2። ጎይታ የሱስ ክርስቶስ ጎይታ እዩ። መጽሓፈ ሩት ኣብ መንጎ መጽሓፈ መሳፍንትን መጽሓፈ ሳሙኤልን እያ ትርከብ። ኣርባዕተ ምዕራፍ ኣለዋ። ዝገርም ከኣኒ ሓንቲ ሞኣባዊት ናብ ጎይታና ናብ የሱስ ክርስቶስ ዘርኢ ኣትያ ታሪኽ ዝሰርሐት ኢና ንርኢ። ሎማዓንቲ ከኣ ብርግጽ ኣብ ህይወትና ጎይታ ታሪኽ ንኽንሰርሕ ክረድኣና እዩ። ምዕራፍ 2። ንነኣሚ ድማ ቦኣዝ ዝበሃል ሃብታም ስልጡን ሰብኣይ ካብ ዓሌት ኣሊሜሊክ ዘመድ ሰብኣያ ነበረ። ሩት እታ ሞኣባዊት ድማ ንናእሚ፣ ነቲ ኣብ ቅድሚኡ ምሕረት ዝረኽበሉ ስዒበ ኣብ ግራት ከይደ ክቐርም ሕደግኒ በለታ። እስኪ በልዋ፣ በልዋ እስኪ። ኦኬ፣ እንታይ ኢላቶ? ስዒበ እንታይ ክገብር? ክቐርም ሕደግኒ በለታ። ትእዛዝ ትሓትት ኣላ። ንሓማታ እኳ እያ። ሓማተን ሰይቲ ወድን ዝበሃል ኣሎ። ኣብ ኣመንቲ እኳ የለን። ግን ስምዕዋ፣ ነታ ብጣዕሚ ብዙሕ ነገር ኪሳራ ዘለዋ፣ ዋላ ሓንቲ ክትሕተት እውን ደይትመስል። እዚኣ ደኣ እንታይ ክሓተላ ንርእሳ እኳ ኣበየላ ትበሃል ሰበይቲ ግን ስምዕዋ ከመይ ትብላ ኣላ። ከይደ ናብ ግራት ኣትየ ደድሕሪ እቶም ዓጻዶ ክቐርምሲ ሕደግኒ በለታ። ንሳ ኸኣ ኪዲ ጓለይ በለታ። ንሳ ድማ ከይዳ ናብ ግራት ኣትያ ደድሕሪ እቶም ዓጻዶ ትቐርም ነበረት። እቲ ግራት እቲ ኸኣ ብገርሃ፣ ኣስምሩሉ፣ ብገርሃ ናይቲ ካብ ዓሌት ኣሊሜሊክ ዝነበረ ቦኣዝ ኮይነላ። እንሆ ድማ ቦኣዝ ካብ ቤትልሄም መጺኡ ነቶም ዓጻዶ እግዚኣብሔር ምሳኻትኩም ይኹን በሎም። ንሳቶም ከኣ እግዚኣብሔር ይባረኽካ በልዎ። ቦኣዝ ድማ ነቲ ኣብ ልዕሊ እቶም ዓጻዶ ተመዚዙ ዝነበረ ጊልያኡ፣ እዛ መርዓት እዚኣ ናይ መን እያ በሎ። እቲ ኣብ ልዕሊ እቶም ዓጻዶ ተመዘዘ ጊልያኡ ኸኣ፣ ንሳ ምስ ናእሚ ካብ ምድሪ ሞኣብ ተመልሰት ሞኣባዊት መርዓት እያ። ዋዕ! ሞኣባዊት መርዓት እያ። ደድሕሪ እቶም ዓጻዶ ኣብ መንጎ እንዳ እቲ ቀሪመ ክኣሪ ሕደገኒ በለት። ንግሆ ምስ መጸት ከኣ ክሳዕ ሕጂ ደው ኢላ ኣላ እምበር ኣብ ቤትሲ ቁሩብ ግዜ እያ ዝጸንሐት ኢሉ መለሰ። ሽዑ ቦኣዝ ንሩት፣ ጓለየ ኣይሰማዕክን ዶ? ክትቀርሚ ኢልኪ ናብ ካልእ ግራት ኣይትኺዲ። ምስዘን ግዙኣተይ ደኣ ልገቢ እምበር ካብዚ ኣይትሕለፊ። ኣሜን። ናብቲ ዝዓጽድዎ ግራት ረኣዪ እሞ ደድሕሪኦም ሰዓቢ። እቶም ግዙኣተይሲ ከይትንክይኺ ኣዚዘ ዶ ኣይኮንኩን? ምስ ጸማእኪ ድማ ናብቲ ዕትሮታት ኪዲ፣ ካብቲ እቶም ግዙኣት ዝቐድሕዎ ስተዪ በላ። ሽዑ ንሳ ብገጻ ናብ ምድሪ ተደፊኣ ሰገደትሉ። ኣነ ወሰንተኛ ክንሰይ ንኣይ ክትፈልጠኒ ብምንታይ ኣብ ቅድሚኻ ሞገስ ረኸብኩ? በለቶ። ቦኣዝ ድማ እቲ ደድሕሪ ሞት ሰብኣይኪ ንሓማትኪ ዝገበርክዮን ኣቦኽን ኣዴኽን ተወለድክላ ምድርን ከም ዝሓደግኪ፣ ቅድሚ እዚ ናብ ዘይትፈልጥዮ ህዝቢ ድማ ከም ዝመጻኺ ኣጸቢቖም ነጊሮምኒ ኣለዉ። እግዚኣብሔር ከም ግብርኺ ይፍደኺ፣ ዓስብኺ ኸኣ ካብቲ ኣብ ትሕቲ ኣኽናፉ ክትጽግዕዮ ኢልኪ መጺኺ ዘለኺ እግዚኣብሔር ኣምላኽ እስራኤል ምሉእ ይኹን ኢሉ መለሰላ። ኣሜን። ሕጂ እውን ንዓኹም ምሉእ ይኹን። ዓስብኹም ካብቲ ኣብ ትሕቲ ኣኽናፉ ክትጽግዕሉ መጺእኹምሉ ዘለኹም እግዚኣብሔር ኣምላኽ እስራኤል ምሉእ ይኹን። ንሳ ኸኣ፣ ጎይታየ፣ ከም ሓንቲ ካብተን ግዙኣትካ እኳ ዘይኮንኩስ፣ ንልቢ ግዝእትኻ ተዛሪብካ ኣጸናኒዕካኒ ኢኻ እሞ፣ ኣብ ቅድሜኻ ሞገስ ረክብ በለት። ቦኣዝ ድማ በታ ግዜ ምሳሕ ናብዚ ቅረቢ እሞ ካብዚ እንጌራ ብልዒ፣ ቆሪስኪ ከኣ ኣብዚ መጺጽ ጥለቒ በላ። ንሳ ድማ ኣብ ጥቓ እቶም ዓጻዶ ተቐመጠት። ጥቡስ ሰዊት ከኣ ሃባ። ኣሜን። ንሳ ድማ በልዐት፣ ጸጊባ እውን ኣትረፈት። ኣሜን። ክትቀርም ምስ ተንስአት ድማ ቦኣዝ ነቶም ግዙኣቱ ኣብ ማእከል እንዳ እቲ ትቕረም ኣይተሕፍርዋ። እሰይ። ካብ ዕትርቲ መንዚዕኩም ከኣ እንታይ ግበሩላ? ክትኣርዮ ሕደጉላ። ኣይትኾርዩላ እውን ኢሉ ኣዘዞም። ካብቲ ግራት ክሳዕ ምሸት ቀረመት። ነቲ ዝቐረመቶ ድማ ዘበጠቶ ሓደ ኢፍ ዝኣክል ስገም ድማ ኾነ። ጸይራቶ ኸኣ ናብ ከተማ ኣተወት። ሓማታ ድማ እቲ ዝቐረመቶ ረኣየቶ። እቲ ተረፍ ጽጋባ እውን ኣውጺኣ ሃበታ። እታ ሓማታ ኸኣ፣ "ሎሚ ኣበይ ቀሪምኪ? ኣበይ ከ ዓይኺ? እቲ እተላለኽዮ ብሩኽ ይኹን" በለታ። ንሳ ኸኣ ምስ እንታይ ኢላታ? ምስ መን ከም ዝዓየየት፣ ስም እቲ ሎሚ ምስኡ ዝዓየኹ ሰብኣይ ቦኣዝ እዩ ኢላ ንሓማታ ነገረታ። ናኣሚ ንሰበይቲ ወዳ፣ "ንሱ ንህያዋንን ንምዉታትን ምሕረቱ ዘይገደፈ እግዚኣብሔር ይባርኮ" በለት። ናኣሚ መሊሳ ድማ፣ "እዚ ሰብኣይ እዚ መቕረብና እዩ፣ ንሱ ካብቶም እንታይ ዝገብሩ? ዝወርሱና እዩ።" ኣሜን በለታ። ሩት እታ ሞኣባዊት ከኣ፣ "ንሱስ ብዘሎ ዓጺደይ ክሳዕ ዝውዳእ ምስቶም ግዙኣተይ ልገብ ኢሉኒ" በለታ። ናኣሚ ድማ ንሩት ሰበይቲ ወዳ፣ "ጓለየ፣ ኣብ ካልእ ግራት ማንም ከይትንከክስ ምስተን ግዙኣቱ ክትወጺ ጽቡቕ እዩ" በለታ። ዓጺድ ስገምን ዓጺድ ስርናይን ክሳዕ ዝውዳእ ከኣ ነተን ግዙኣት እንታይ ግበሪ? ቦዓዝ ስዒባ ትቐርም ነበረት። ምስ ሓማታ ድማ እንታይ ትብሉታ? ምስ ሓማታ ትቕመጥ። ህንዲ ድያ እዚኣ? ህንዲ ኮነትን መቸም። ሞስት ህንዲ ከምኡ እዮም ዝገብሩ። ሰላም ኣብ መንጎ ሓማትን ሰይቲ ወድን ብሽም የሱስ ኮይኑ ኣሎ። ብሽም የሱስ ኮይኑ ኣሎ። ኣብ መንጎ ሓማትን ሰይቲ ወድን ሰላም ኮይኑ ኣሎ። ኣንታ ኣሜን። እግዚኣብሔር ይመስገን። ስለዚ ኣብዚ ክንሪኦ ዘድሊ እንታይ እዩ? ሓደ ናይ ኣምላኽ ሰብ ከም ዝነበረ ቦኣዝ ዝበሃል፣ ሪዲመር እብሎ ኣብቲ ናይ እንግሊዘኛ፣ just as a sample ወይ ከዓ ምሳሌ ናይ የሱስ ዝበሃለሉ ኣሎ። ሪዲም ዝገብር፣ ዝብጆ። ምኽንያቱ ኣብቲ ባህሎም ከምኡ ምብጃው ዝበሃል ኣሎ። እቲ ግራት እውን፣ እቲ ሰይቲ ትምውት እውን፣ ሰይቲ እቲ ምውት እውን ምብጃው፣ ምውሳድ ዝብል ሕጊ ስለ ዘለዎም፣ ዝብጀው ሓደ ቦኣዝ ናይ ኣምላኽ ሰብ ከም ዝነበረ። እዚ ዘመን እዚ ዘመነ መሳፍንቲ እዩ። ሰብ ኣብ ቅድሚ ዓይኑ ቅኑዕ ኮይኑ ተረኣየሉ ዝገብረሉ ግዜ እዩ። ግን ኣገልገልቲ እውን ከምዝን ከምትን እንተኾኑ፣ ኣብቲ ቤት መቕደስ ኣምላኽ ዝነብር መን ዝበሃል ነይሩ? ኖ፣ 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 ኣብ ቤተ መቕደስ ደቂ ኤሊ እቲ ኩሉ ግዛዕ ምዛዕ እንዳገበሩ፣ እቲ ኩሉ ግዕዝይና እንዳገበሩ ሲ፣ ሳሙኤል ዝበሃል ግን ኣብ ቤት መቕደስ እግዚኣብሔር ዝዓቢ ውሉድ ግን ነይሩ። ኣታሕሸኩም። ኣብ ዘመናት ኩሉ እግዚኣብሔር ሰብ ኣለዎ። እዚ ግዜ እዚ እውን ክትርእዩ ከለኹም ብምኽንያት ጥሜት ሰብ ብዙሕ ነገር እያ ትኸውን ነይራ። ግን ኣብ ማእከል እቲ ቦታ፣ ኣብ ማእከል እቲ ክሳራ ድማ ሃብታም ሰብኣይ፣ ናይ ኣምላኽ ሰብ፣ ንኣምላኽ ዝፈርህ፣ ኣታሕሸኩም፣ ቦኣዝ ዝበሃል ሰብኣይ ከኣ ነበረ ይብል። ስለዚ ኩሉ ሳዕ እግዚኣብሔር ኣብ ዘመናት ሰብ ኣለዎ። ሰብ የለን ኢልኩም ከይትውድኡ። ከላእ እዚ ተኾይኑ ሲሎም ገሊኦም ንክርስትና ከም ሕማቕ ሪኦም ኩሉ ብኡ ዓይኒ ወዲኦም ክኸዱ ዝደልዩ ብዙሓት እዮም። ግን እግዚኣብሔር ኣብ ማእከል ህዝቢ ሰብ ኣለዎ። ሰብ ኣለዎ እስኪ በሉ። ሰብ ስለ ዘለዎ ሰብ ክንኮኖ ከዓ እግዚኣብሔር ይደሊ እዩ። እግዚኣብሔር ይመስገን። ስለዚ ናይ ኣምላኽ ሰብ ከም ዝነበረ፣ ካልኣይ ድማ እንታይ ክንርኢ ካብዚ ውሽጢ እዚ ይደሊ ኣለኹ? ምእዛዝ ናይ ሩት። ሩት ዝእዘዝ ህይወት እዩ ነይርዋ። ኣብቲ ዝሓለፈ እንታይ ኢለኩም? ምምላስ ዝብል ሓሳብ ሒዝና ኣለና። ቆራጽ ውሳነ ዝብል ሓሳብ ሒዝና ኣለና። በዚ ምኽንያት እዚ ድማ ብግዜ ዓጺድ ናብ ቤትልሔም ከም ተመልሳ ርኢና ኣለና ኣብ ምዕራፍ 1። ኣብዚ ድማ ክንሪኦ ዘሎ ሓሳብ እንታይ እዩ? ሓደ፣ ምእዛዝ ናይ ሩት ነቲ መንፈሳዊ ብምምላስ ዘምጻቶ ህይወት ዝዓቀበትሉ መስርሕ እንታይ ይበሃል? ምእዛዝ። እስኪ ምእዛዝ በሉ። መንፈሳዊ ውህበት ኣብ ውሽጥኻ ብዝሕ እንተኢሉ፣ ነቲ ዝበዝሐ ጸጋ ኣምላኽ፣ ነቲ ዝበዝሐ መንፈሳዊ ውህበት፣ ነቲ ዝበዝሐ ናይ እግዚኣብሔር በረኸት እትዕቅበሉ ሓደ ምንታይ ዝበሃል መስርሕ ወይ ከዓኒ ፕሪንስፕል ኣሎ? ምእዛዝ። ምእዛዝ ክበሉ፣ ብምእዛዝ ኢኹም ትዕቅብዎ፣ ሜይንቴይን ትገብርዎ። ክብሪ ንኣምላኽ ይኹን። በረኸት እናበዝሓልና እናበዝሓልና ተኸይዱ፣ ንኣምላኽ እንዳተኣዘዝና እንዳተኣዘዝና ንኸይድ። ብኡ ድማ በረኸትና ነውሕሰሉ ማለት እዩ። ነውሕሶ። ኣሜን። እግዚኣብሔር ይመስገን። ስለዚ ምእዛዝ ናይ ሩት ክንርኢ ኢና። ምስ ናእሚ ዝነበረታ፣ እንደገና ድማ ትግሃት ናታ እውን ክንርኢ ኢና። ካብኡ ሓሊፉ ድማ ምርሒት ናይ ኣምላኽ፣ ምስክርነት ናይ ሩት፣ ኣበይ ከነገልግል ይግብኣና፣ ንመን ክንርእን ከነገልግልን፣ ንመን እናረኣና ከነገልግል ይግብኣና፣ ንመን ክንስዕብ ወይ ከዓ ምስ መን ክንለክብ ይግብኣና፣ ክሳዕ መዓስ ኢና ኸ ከነገልግል፣ ዓስቢ ኣገልግሎት ወይ ድማ ከነገልግል ከለና እንታይ ዓይነት ኣቕርቦት ፕሮቪዥን ከዓ እግዚኣብሔር ኣለዎ ተርኢ መጽሓፍ እያ ማለት እዩ። ኣሜን። ስለዚ እግዚኣብሔር ይመስገን። ቦኣዝ እንታይ ዝበሃል? ቦኣዝ ዝበሃል ናይ ኣምላኽ ሰብ፣ ሃብታም ኢልዎ፣ ስልጡን ሰብኣይ፣ ካብ ዓሌት ኣሊሜሊክ ዘመድ ሰብኣያ ነበረ ይብል። ሽዑ እታ ሩት ሞኣባዊት ድማ ንነኣሚ ምስኣ ትቕመጥ ነይራ። እዚ ብጣዕሚ ዓቢ ኣማኒ ክሕዞ ዘለዎ ፕሪንስፕል እዩ። ምስ ኩሉ ብሰላም ንበር፣ ኣተሓሸኩም። እግዚኣብሔር ይመስገን። ብሕልፊ ድማ ምስ ቤተሰብካ። ክብሪ ንኣምላኽ ይኹን። እግዚኣብሔር ዝተመስገነ ይኹን። ስለዚ እዚኣ ምስኣ ክትቅመጥ ከም ዝጀመረት፣ ድማ ክትወፅእ ክትኣቱ ከላ ከዓኒ እንዳተኣዘዘት ትኸይድ ከም ዝነበረት ሓዙለይ፣ ብዙሕ ኣይዛረበሉን እዩ። ስለዚ ምፅእ ምስ በለት፣ ከዕርፍ ኣይበለት። ኣንቲ እንታይ ኣለኪ? ገለ ዶ ዝሓደግክዮ ስርናይ ዶ ስገም ዶ ነይሩ እዩ ኢላ ነዛ ሰበይቲ ኣየጨነቐታን። ቀልጢፋ ናብ ዕዮ እያ ኣትያ። ቀልጢፋ ናብ ኣገልግሎት እያ ኣትያ። ቀልጢፋ ነዛ ቤት እዚኣ እተሕውየላ ሓሳብ እያ ሓሲባ። ነዚ ክትሓስብ ከላ እንታይ ኢላ? እስኪ ከይደ ኢላ። ከይደ ኣብ ቅድሚኡ ምሕረት ዝረኽበሉ፣ ስዒበ ድማ ኣብ ግራቱ ከይደ ክቐርም ሕደግኒ በለታ ይብል። ብግርህና፣ ብለውሃት፣ ብምእዛዝ ስለ ዝገበረቶ፣ እሳ ድማ ኪዲ በለታ ይብል። ምስ ከደት ከኣ ምርሒት እግዚኣብሔር ምስኣ ወፂኡ። ክወፅእ ከሎ ኸኣ ኣበይ ተረኺባ? ብገርሃ። እስኪ በሉ። ክብሪ ንኣምላኽ ይኹን። ብገርሃ ኣብቲ ናይ ዓሌታ ዝኾነ፣ ኣብቲ ክትወርሶ ዝግብኣ፣ ኣብቲ ክትህልዎ ዝግብኣ ቦታ ተረኺባ። ኢየሱስ ጎይታ እዩ። ኣብ ዘመንኩም ብገርህኹም ትኸድዎ፣ ሓሲብኩም ድዩ ደይመደይ ኢልኩም ትኸድዎ መገድታት ኩሉ ኣብቲ እግዚኣብሔር ዝኾነሉ፣ ኣብቲ እግዚኣብሔር ዝርከበሉ፣ ኣብቲ ሓሳብ ኣምላኽ ዘለዎ ይኹነልኩም፣ ይኹነልኩም። ኣታ ኣሜን ኢልኩም ውሰዱ። በዚ በረኸት እዚ እግዚኣብሔር ይባረኩም። ብገርሃ ምስቲ ክትወርሶ ዝግብኣ፣ ብገርሃ ኣብቲ ክትውንኖ ዝግብኣ ቦታ፣ ብገርሃ ኣብቲ ተረኺባ ከተፍርየሉ ትኽእል ስፍራ ተረኺባ። ኢየሱስ ጎይታ እዩ። እግዚኣብሔር ንገርሂ ዝኾነ ልቢ ዘለዎም ይመርሖም እዩ። ምስቲ እንታይ እዩ ዝብሎ? ምስቲ ቁኑዕሲ ቁኑዕ ኾይንካ ኢኻ ትርከብ። ምስቲ ጠዋይከ ነገሩ እዩ ዝጥወዮ እምበር ኣምላኽ ኣይጥወን እዩ። ነገሩ እዩ ዝጥወዮ። ስለዚ እግዚኣብሔር ካብ ጥውየት ይሓልወና፣ ብቕንዕና ይባርኸና፣ ብገርህና ይባርኸና፣ ብትሕትና ይባርኸና። ኢየሱስ ጎይታ እዩ። ስለዚ ብገርሃ ኣብቲ ክትርከቦ ዝግብኣ ቦታ ተረኺባ። ዝገርመኩም፣ ብገርሃ ኣብቲ ቦታ እቲ ምስ ተረኸበት ከኣ ቀጺሉ ዘሎ፣ እንሆ ድማ ቦኣስ ካብ ቤተልሔም መጺኡ ነቶም ዓጻዶ እግዚኣብሔር ምሳኹም ይኹን በሎም ይብል። እግዚኣብሔር ምስ መን ይኹን? ምሳኹም ይኹን። ብጊዜኡ ልክዕ ከምዚ ብቆጸራ ተራኸቡ። ሩትን ቦኣዝንስ ብሓንሳእ ኣብዚ ቦታ እዚ ንራኸብ ዝበሃል ዝመስል ኣረኻኽባ እዮም ከይዶም። ስለዚ ልክዕ እቲ ግዜ እቲ ኸዓ ቦኣዝ ካብ ቤትልሔም መጺኡ። ነቶም ዓጻዶ ኸ እንታይ ኢልዎም? ብሩኽ ስለ ዝኾነ። እስኪ በሉ፣ እስኪ በሉ፣ እስኻትኩም፣ እስኺ እንታይ ይብል? እግዚኣብሔር ይባርኽኩም ይብሎም፣ ምሽ? እሱ እንታይ እዩ ዝብሎም? እግዚኣብሔር ምሳኹም ይኹን። እስኪ በልዋ። መልሲ ናቱ ኸ እንታይ ይኹን? እግዚኣብሔር ይባርኽኩም። እስኪ እግዚኣብሔር ይባርኽካ በሉ። እግዚኣብሔር ይመስገን። በረኸት ናብ በረኸት፣ ካብ በረኸት ናብ በረኸት ዝላገብ፣ ዝላባዕ። ኣታ ኣሜን። ኮንቴጅስ ዝኾነ። ስለዚ ጽቡቕ ናይ መልሲ ክትረክብ፣ እዚኣ ጽብቕቲ ፕሪንስፕል እያ። እግዚኣብሔር ምሳኹም ይኹን። ነቶም ዘስርሖም እኳ እዩ። ነቶም ዘስርሖም። እስኪ በሉ፣ እግዚኣብሔር ምሳኹም ይኹን። እግዚኣብሔር ምሳኹም ይኹን። እግዚኣብሔር ምሳኹም ይኹን። ሃሌሉያ። በቃ ብሩህ ዝኾነ ሰብ እንዳባረኸ እዩ ዝባረኽ። ስለዚ እግዚኣብሔር ምሳኹም ይኹን። እዛ ፕሪንስፕል እዚኣ ንውሰዳ። እግዚኣብሔር ምሳኹም ይኹን። እግዚኣብሔር ምሳኹም ይኹን። ኣሰይ፣ እግዚኣብሔር ይባረኽኩም ከኣ ንዓኹም። እግዚኣብሔር ይመስገን። ስለዚ ብኸምዚ ዓይነት መንገዲ በረኸቱ የብዝሕ ነይሩ። ምጽእ ኢሉ ኣታ ገለ መለታት ኣይብልን እዩ። እግዚኣብሔር ምሳኹም ይኹን። ህዳእ፣ ተሃዳዳእ፣ ኣታሕሸኩም። እግዚኣብሔር ምሳኹም ይኹን። ሃሌሉያ። ህድኣት ዘለዎ መንፈስ ይሃድር ማለት እዩ። ሽዑ ዳሕራይ መጺኡ፣ እዛ መርዓት እዚኣ ደኣ ናይ መን እያ ኢሉ ማለት ሓቲቱ። ህዱእ ዝኾነ ነገር ሒዙ ማለት እዩ። እዛ መርዓት እዚኣ ደኣ ኢሉ ኸዓ ሓደ ካብቶም ኣዘዝቲ፣ ካብቶም፣ እንታይ እዩ ዝብሎም? ካብቶም፣ እስኪ በሎ፣ ጊልያኡ ንበሎ ሕራይ። ካብቲ ኣብ ልዕሊ እቶም ዓጻዶ ተመዚዙ ዝነበረ ጊልያ ማለት እዩ። እዛ መርዓት እዚኣስ መን እያ ኢሉ። መልሲ ናይዚ ጊልያ እዚ ቁሩብተይ ኣረኣእይኡ የፍርሃካ ማለት እዩ። ንሱ ኸዓ ምስ ነኣሚ ጽቡቕ ካብ ምድሪ ሞኣብ ጽቡቕ እተመልሰት ጽቡቕ ሞኣባዊት መርዓት እያ። ከይትሓስባ፣ ከይትጥምታ። ብሎክ ዝገብር መንፈስ ብሽም የሱስ ይወጋእ። ብሎክ ዝገብር መንፈስ ብሎክ ካርት ይሉ ከይትጥምታ። ምስ ነኣሚ ክብል ከሎስ፣ ዋ ዘመደይ ክብል። ካልኣይ ቀጺሉ ኸዓ እንታይ ኢሉ? ካብ ሞኣብ ገለ ነገር ኣሎ። ግን ደሓን እተመልሰት፣ ኦ፣ ጽቡቕ፣ ተመሊሳ ድያ? ግን ድማ ሞኣባዊት መርዓት እያ። ድማ ሞኣባዊት ድያ እዛ ሰበይቲ እዚኣ? ዜግነታ እኮ ቀይራ እያ። ኣበይ ቀይራ? ክትውስን ከላ፣ ኣምላኽኪ ኣምላኸይ፣ ህዝብኺ ህዝበይ ኢላ ኢዳ ሂባ እኮ ኣትያ። እዚ ግን ገና በቲ ናይ ቀደም መለለይኣ ይጽዋዕ ኣሎ። ብዙሕ ግዜ ጸላኢ በቲ ናይ ቀደም መለለይና ክጽውዓና ይኽእል እዩ። ዝገርመኩም ግን ኣምላኽ ብኡ ኣይርእየካን እዩ። ኣታሕሸኩም፣ እግዚኣብሔር ሽምካ ለዊጥልካ እዩ። ታሪኽካ ለዊጥዎ እዩ፣ ሓድሽዎ እዩ። ስለዚ ሞኣባዊት መርዓት፣ ሞኣባዊት መርዓት፣ ካብ ሞኣብ ዝመጸት ጽቡቕ እዩ። ሞኣባዊት ግን ኣይደንቲቲ ኦልሞስት ንኸይትቕረብ፣ ካብኡ ሓሊፉ ኸዓ መርዓት እያ ኣለዋ። ስለዚ ታርጋ ኣለዋ፣ ከይትወስድ፣ ከይትጥምት ዘብል ዝመስል ነገር እዩ። ንሱ ግን እንታይ ዝበል? ድሕሪ እቶም ዓጻዶ ኣብ መንጎ እንዳ እቲ ቀሪም ክኣሪ ሕደገኒ በለት። ንግሆ ምስ መጸት ከኣ ክሳዕ ሕጂ ደው ኢላ ኣላ። ትግሃት ናይ ሩት። ካብ ንግሆ ስጋዕ ምሸት ከየዕረፈት እየ ኢለኩም። ስለዚ መጺኣ ትቕርም ኣላ ኢሉ መሊስሉ። ሽዑኡ ከይዱ ግን ንሱ ጓለየ፣ ኣታ ኣሜን። ሕሰብዎ እሞ እግዚኣብሔር ይመስገን፣ ሰብ ካልእ ኢሉ ክጽውዓኩም ከሎ ኣምላኽ ከኣ እንታይ ይብለኩም? ጓለየ፣ ኣጆኺ፣ ኣይትፍርሂ፣ ኣነ ምሳኺ እየ። ክብሪ እስከ ሃብዎ ነዚ ጎይታ እዚ፣ እግዚኣብሔር ይመስገን። እንታይ ኢኻ ትብላታ? ጓልካ ሞኣባዊት እየ እኮ። ኖ፣ ጓለየ፣ ኣታሕሸኩም። እስኪ ጓለየ ኢልዋ በሉ። ንዓኻ ኸመ ንብለካ ጓለየ ወደየ በሉ። እግዚኣብሔር ይመስገን። ጓለየ ነታ ጓል፣ ወዲ ኸዓ ወደየ። ሽዑ ሩት ጓለየ ኣይሰማዕክን ዶ? ክትቀርሚ ኢልኪ ናብ ካልእ ግራት ኣይትኺዲ፣ ተሓዚእልኪ ኣሎ። ተተሓዘልኪ ኣሎ። ስለዚ ናብ ካልእ ቦታ ቀልባዕባዕ ምባል ኣየድልየክን እዩ። ካልእ ነገር ምሕሳብ ኣየድልየክን። ክትቀርሚ ኢልኪ ናብ ካልእ ቦታ ኣይትኺዲ። ኣሕዋተይ፣ በረኸትና ኣብ ቤት እግዚኣብሔር ከም ዘሎ ንፍለጥ። ኣብዚ ቦታ እዚ ብዙሓት ምስክራት ኣለዉ። ኣብ ቤት ኣምላኽ ብምምጽኦም፣ ኣብ ቤት ኣምላኽ ስለ እተተኽሉ፣ ምስ ኣምላኽ ህይወቶም ስለ ዝሰመረን ዝሰጠመን በረኸቶም ዘውሓሱ። እዚ እቲ ሚስጥሩ። ኣታሕሸኩም። ካልእ ምትዕጽጻፍ ዝበሃል ኣሎ ምሽ? ክትዕጸፍ ትብል ግን እንታይ ትኸውን ትኽእል ኢኻ? ትቑጸ። ስለዚ ምቁጽጻይ ከይመጽእ መታን ናብ ካልእ ግራት ክትቀርሚ ኢልኪ ኣይትኺዲ። እሂ ምስ ግዙኣተይ ደኣ ልገቢ እምበር ካብዚ ኣይትሕለፊ ኢልዋ። ኢየሱስ ጎይታ እዩ። ካብዚ ትሕለፊ። This is the place of your blessing. ካብ ኣሜሪካ፣ ካብ ካናዳ ከም ዝመጽእኹ ፈሊጥኩም። እንግሊዘኛ ኣምሊቐ። ስለዚ ርኢኹሞ፣ ካብዚ ትሕለፊ፣ እዚ ናይ በረኸትኪ ቦታ እዩ። ኣታሕሸኩም። ኖ፣ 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 ምትዕጽጻፍ እሞ ከርእየካ፣ ኣለዉ ሰባት ከራኽበካ እየ። ኣንታ የሱስ ረኺበ ኣለኹ። ዘድልየኒ የሱስ እዩ። ኢየሱስ ኣሎ፣ ኢየሱስ ኣሎ፣ ኢየሱስ ኣሎ። ኣጆና ኢየሱስ ኣሎ። ኩነታትና ዘይክወሎ፣ ነቲ ማዕበል ጸጥ ዘብሎ። ኣታ ኣሜን። ስለዚ ክትቀርሚ ኢልኪ ናብ ካልእ ግራት ኣይትኺዲ። This is your place. ካልኣይከ ምስቶም ኣገልገልተይ ደኣ ልገቢ። ካብኡኸ ካብዚ ኣይትሕለፊ። ተሓሊፋ እንታይ እያ ክትኸውን? ነጊራታ እያ ሓማታ። ኣብ ካልእ እንድሕር ከድኪ ብትግርኛ ከይላኸፉኺ። ለኸፍቲ ብዙሓት እዮም። እግዚኣብሔር ይገስጾም። ለኻፊ ብዙሕ እዩ። ከይለኽፈኩም። ስለዚ ናብ ካልእ ቦታ ኣይትኺዲ፣ ካብዚ ኣይትሕለፊ። መጽሓፍ ቅዱሳዊ ሓቂ እንታይ ዝብል ኣሎ? ካብቲ ጽሑፍ ኣይትሕለፍ። ኪኔው እቲ ጽሑፍ ክንከይድ እግዚኣብሔር ኣይደልየናን እዩ። እግዚኣብሔር በረኸትና ንባረኸሉ ስፍራ ኣብ ክርስቶስ ስለ ዝኾነ፣ ናብ ጎይታ ዝመጸ ኣብ ጎይታ ህድኣት ኣሎ፣ ኣብ ጎይታ ሰላም ኣሎ፣ ኣብ ጎይታ ዕረፍቲ ኣሎ፣ ኣብ ጎይታ በረኸት ኣሎ። ኢየሱስ ጎይታ እዩ። እስከ ኣሜን በሉ ኣሕዋት። ጎይታ ይባረክ። በቃ እዚኣ፣ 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 እዎ እዚኣ ጥራይ። ንጎይታ ከምዚ ኢልካ ተቐቢልካ፣ ድሕሪኡ ከምዚ ኢልካ ትስዕቦ፣ በቃ እዚኣ ጥራይ፣ እዎ እዚኣ ጥራይ። በዚኣ ድማ በረኸት ኣሎ። ኣንተ ኣሜን። ምኽንያቱ ፕሪንስፕል እዩ። ስለዚ ኢልዋ፣ ክትቀርሚ ኢልካ ናብ ካልእ ግራት ኣይትኺዲ። ትእዛዝ ሓዙ። ክትቀርሚ ኢልካ ናብ ካልእ ግራት ኣይትኺድ። ገለገለ ብስልኪ ትኸዱ ኢኹም፣ ግዲ ብልኩምን ኣብዚ ኣለኩም። ምስቶም ኣገልገልተይ ደኣ ልገቢ። ኣታሕሸኩም። ምስቶም ኣገልገልተይ ደኣ ልገቢ እምበር ካብዚሲ ኣይትሕለፊ። ናብቲ ዝዓጽድዎ ግራት ረኣይ እሞ ደድሕሪኦም ሰዓቢ። ክሰዓቡ ዝግብኦም ኣገልገልተይ ኣለዉ። ኣታሕሸኩም። ክንስዕቦ ዝግብኣና ናይ እግዚኣብሔር ሓቂ ኣሎ። መጽሓፍ ቅዱስ እንታይ ክንስዕብ ይደልየና? ሮሜ 14:19፣ እምበኣርሲ ኣሰኣሰር ናይ ሰላም ነገርን ኣሰኣሰር ንሓድሕድካ ንሃንጽን ንስዓብ። ካልኣይ ጢሞቴዎስ 2:22፣ ካብ ትምኒት ጉብዝና ህደም፣ ምስቶም ብንጹህ ልቢ ንእግዚኣብሔር ዝጽውዕዎ ኸኣ ኣሰኣሰር ጽድቅን እምነትን ፍቕርን ሰላምን ሰዓብ። ሰዓብቲ ሰላም፣ ሰዓብቲ ፍቕሪ፣ ሰዓብቲ እምነት፣ ሰዓብቲ ጽድቂ፣ ሰዓብቲ ብንጹህ ልቢ ንእግዚኣብሔር ዝጽውዕዎ ደድሕሪኦም ክንስዕብ እዩ ጎይታ ዝደሊ። ስለዚ ደድሕርቶም ግዙኣተይ ደኣ ልገብ እምበር ካብዚ ትሕለፊ። ረኣዮም፣ ረኣዮም፣ ክረኣዩ ዝግብኦም ኣለዉ። ደድሕሪኦም ድማ ሰዓቢ። ምኽንያቱ ስቕ ኢልካ እትው ኢልካ ደድሕሪ ማንም እንድሕር ስዒብካ ናበይ ከም ዝወስደካ ኣይትፈልጥን ኢኻ። ድኾነ መገድታት ናይ ገዛ ርእሱ መወዳእታ ኣለዎ። መወዳእታ ኣለዎ። እቲ መወዳእትኡ ገና ክትኣትውዎ ከለኹም ጀሚርኩሞ ኣለኹም። ገና ክትስዕብዎ ከለኹም ጀሚርኩሞ ኣለኹም። ስለዚ ክንጥንቀቕ ኣለና። በየን ጀሚረ በይ ክውድእ ከም ዘለኒ። ስለዚ ድማ እዚ ጽቡቕ ፕሪንስፕል እዩ። ሓደ፣ ደድሕሪ ግዙኣተይ ሰዓቢ። ካልኣይ፣ ካብዚ ኣይትሕለፊ። ክትቀርሚ ኢልኪ ናብ ካልእ ግራት ኣይትኺዲ። ረኣዮም፣ ፎሎው ግበርዮም። እቶም ግዝኣተይ ከዓኒ ከይትንክዩኺ፣ እስኪ በልዋ፣ ከይትንክዩኺ ኣዚዘ ዶ ኣይኮንኩን? ምስ ጸማእኪ ድማ ናብቲ ዕትሮታትኪ ኺዲ፣ ካብቶም እቶም ግዙኣት ዝቐድሕዎ ስተዪ በላ። ኣሰይ ኣገልጋሊት ብሓደ መዓልቲ፣ ናይ ኣገልጋሊ ፖርሽን ብሓደ መዓልቲ፣ ኣገልጋሊ ዝረኽቦ በረኸት ብሓደ መዓልቲ። ከምዚ ዝብል ቃል ኣሎ። እግዚኣብሔር ዝተመስገነ ይኹን። ነቢ፣ ናይ ነቢ ዓስቢ ንምርካብ ተኾንኩም ጽቡቕ እዩ። ናይ ነቢ ነቢ ምዃን ኣየድልየኩምን እዩ። እንታይ ደኣ እዩ ዝብል ቃል ኣምላኽ? ነቲ ጻድቕ ብስም ጻድቕ ዝቕበል ዓስቢ ጻድቕ ይረክብ። ነቲ ነቢ ኸኣ ብስም ነቢ ዝቕበል ዓስቢ ነቢ ይረክብ። ነቶም ንኣሽቱ ኸኣ ንሓደ ብስም ወደ መዝሙር ኩባያ ማይ ደስተየ ካብ ኣምላኽ ዓስቡ ኣይስእንን እዩ ዝብል። ኣታሕሸኩም እግዚኣብሔር ይመስገን። ኣብ ማእከልኩም ዘለዉ ኣገልገልቲ ኣምላኽ ብምኽባር እቶም እግዚኣብሔር ንኣኣቶም ዝሓዝኦ ዘለዎ ቫልዩ ንዓኻትኩም ከኣ ክኸውን ይገብር እዩ። ኣሜን። ወዲኤ። እግዚኣብሔር ይመስገን። ስለዚ ምስ ጸማእኪስ ኢላ ናብ ካልእ ቦታ ከይከደት ናብቶም ኣገልገልቲ ዝበልዕዎ፣ ካብቶም ኣገልገልቲ ዝሰትይዎ ናብኡ ክትከይድ እዩ ፈቒድላ። ሽዑ ንሳ ብገጻ ናብ ምድሪ ተደፊኣ ሰገደትሉ። ኣነ ወሰንተኛ ክንሰይ ንኣይ ክትፈልጠኒ ብምንታይ ኣብ ቅድሜኻ ሞገስ ረኸብኩ? ኣብ ቅድሚ ኣምላኽ ብክርስቶስ ሞገስ ረኺብና ኢና። የሱስ ጎይታ እዩ። እዚኣ ብምንታይ እያ ሞገስ ረኺባ? ስምዕዋ። ብምንታይ ሞገስ ረኺብኪ? እወ። ቦኣዝ ድማ እቲ ድሕሪ ሞት ሰብኣይኪ ንሓማትኪ ዝገበርክዮ፣ ኣቦኽን ኣዴኽን እተወለድክላ ምድርን ከም ዝሓደግኪ፣ ዜግነትኪ ከም ዝረኸብኪ ኣታሕሸኩም። ቅድሚ እዚ ናብ ዘይትፈልጥዮ ህዝቢ ከም ዝመጻኺ ኣጸቢቖም ነጊሮምኒ ኢኹም። ወረ ይወጽእ እዩ። ኣታሕሸኩም ወረ ወጽእ እዩ። ድኽደን ወረ የለን። ስለዚ ብመዓልቱ ይግለጽ እዩ። እምበኣርከስ ብመዓልቱ ዝግለጽ ካብ ኮነ ብግዚኡን ብዘይግዚኡን ጽቡቕ ንምግባር ኣይንሰልኪ እዩ ዝብል። ኣይትሰልክዩ። ሓደ መዓልቲ ፐይደይ ድበሃል ኣሎ። ፐይደይ፣ ፐይደይ ድዩ ድበሃል? ፐይደይ ማለት ናይ ክፍሊት መዓልቲ፣ ናይ ደሞዝ መዓልቲ። ስለዚ ሓደ ሓደ ቴንኪው ዘይተባሃልኩምሉ ክብሪ ንኣምላኽ ይኹን። ንምንታይ ተልኩም? ሰባት ስለ ዝረስዑኹም፣ ሰባት ቴንኪው ስለ ዘይበሉኹም፣ ሰባት ስለ ዘይነኣድኹም። ዋይ ንምንታይ እሞ ቴንኪው ትብል ተልኩምኒ? ዓስብኹም ካብ ኣምላኽ ሙሉእ ክኸውን እግዚኣብሔር ስለ ዝሓዝኣኩም እዩ። ኣንታ ኣሜን። ካብዛ ምድሪ እዚኣ ቴንኪው ዘይረኸብኩምዋ ካብ እግዚኣብሔር ብርግጽ ዓስቢ ክትረኽብዎ ኢኹም። እግዚኣብሔር ንነፍሲ ወከፍ ከከም ስርሑ ዋጋ ዝህብ እግዚኣብሔር እዩ። ኢየሱስ ጎይታ እዩ። ስለዚ እዛ ሰብ እዚኣ ዝገበረቶስ ረኣዩለይ ስምዑለይ ብተመልከቱለይ ኣይኮነን። በቃ ኣብቲ በረኻ በይነን ከለዋ እያ ትውስን ደላ። ኣታ ነዚኣስ ገለ መለታት ኢላ ምስ ካልእ ከማን ከተቃይሓ ወይ ከተጸልማ ገለ ትረኣየን እያ። እዚ ኩሉ ግን ተቖጺሩላሲ ሰሚዐ እኮ እየ ብዛዕባኺ። እንታይ ሰሚዕካ? ነታ ሓማትኪ ዝገበርክዮ። ወይለየኸ ንሓማተይ ዝገበርክዎ ከኣ ትርኢ ድኻ? እወ። ህዝብኺ ገዲፍኪ ከም ዝመጻኺ፣ ቅድሚ ሕጂ ናብቲ መጺኽዮ ዘይትፈልጢ ቦታ ከም ዝመጻኺ፣ ዝኸፈለቶ ዋጋ ብምሉኡ ኣርእይ ኣቢልዋ። ስለዚ ኣጆኺ፣ የሱስ ጎይታ እዩ። ስለዚ ወረ ይወጽእ እዩ። ሎሚ እግዚኣብሔር ፐይደይ ኣለኒ ይብል ኣሎ። ብብዙሕ እግዚኣብሔር ንኻሕሳ ዝመጸሎም ሰባት ኣሎ። ብብዙሕ ዓስቢ እግዚኣብሔር ከመጉሶም ዝመጾም ሰባት ኣሎ። ሓራ እግዚኣብሔር ይጽብጽብ እዩ። ሓራ ሓርነት እግዚኣብሔር ይቆጽር እዩ። ኣበለ ዋጋይ ተልኪ ኣብ እግዚኣብሔር። ሓደ ግዜ ስኢና ኣብ ሓደ ቦታ ከኣገልግሎት ምስ ከድኩሲ በቃ ጫጭ ኢሉ ሓደ ሰብ፣ ብዙሓት ከማን ጫጭ ኢሎም በኺዮም፣ ጎይታ ይመስገን። ሽዑ ዋ እንታይ ኮይኑ ገለምታት በቃ ጸላእ እንድዩ እንታይ ድበሃል ፈቲኑን እንታይ ኢሉ በቃ ዋጋ ዘይብልካ ፍረ ዘይብልካ በዓል እከለ ረኣዮም ገለ መለታት እሞ በቃ ንጸሊ ኢልናስ ክንጸሊ ጅምር ተበልናስ እግዚኣብሔር ከኣ እንታይ ኢልዎ? ጸላእስ ሓቁ እዩ። ዋጋ የብልካን፣ ፍረ የብልካን። ዋ ከመይ ደኣ ሓቁ ኮይኑ? እወ ምኽንያቱ ሲ ናብቱ ናቱ ጎተራ ዝኣተወ ስለ ዘየለ ኣብ ጎተራ እዩ እቲ ፍረታት ኣትዩ። ስለዚ ኣነ እየ ድፈልጦ ድኣተዎ ፍረ። ኣታ ሕሸኩም፣ ፍረታትኩም ብምሉኡ ሲ ኣብ ኢድ እግዚኣብሔር እምበር ናብ ጎተራ ጸላእ ስለ ዘይከደ፣ ዋጋ ብልክ እንተይልካ፣ ሓቅኻ፣ ዋጋይ ዝፈልጥ ኢየሱስ እዩ። ኣንታ ኣሜን። ፍረ ብልካ እንተይልካ፣ እወ፣ ፍረ ብለይን፣ ግን ፍረይ ዝፈልጥ መን ኣሎ? ኢየሱስ። ኣብ ጎተራይ እምበር ኣብ ጎተርኡ ስለ ዘየለሲ፣ ሓቁ እዩ ፍረ ዘይብልክ ዝብለኪ፣ ሓቁ እዩ ፍረ ዘይብልካ ድብለካ። ፍረ ዝቖጽር ጎይታ ግን ኣሎካ። ኢየሱስ ጎይታ እዩ። ስለዚ ገለ ገለ ግዜ ኣገልግሎትና ዋጋ ዘይብሉ ክሳዕ ዝመስል ጸላኢ ካብ ላዕቲ ንላዕሊ ዘጭ ከብል ይመጽእ እዩ። ሎሚ ግን እግዚኣብሔር ከምዚ ይብለኩም ኣሎ፣ ዓስብኹም ካባይ እዩ። ዓስብኺ ካባይ እዩ። ጸብጺቡ ይመጽእ እዩ። ሃሌሉያ። እስኪ ይኽእል ይበሉ ጎይታ። የስ፣ ጸብጺቡ ዝመጽእ ኣምላኽ እዩ። ስለዚ ነዛ ሰብ እዚኣ ካብ ሓማታ ትፍደዮ ነገር የለን። ካብ ህዝባ እሞ ባንዴራ ተላዒሉላ እዩ። በቃ ከነሪኣ ኢና። እዚኣ ሞኣባዊት ዝነበረት ኣዋሪዳትና፣ ዘርእና ኣዋሪዳቶ። ኣታ መኽበሪ ዓጽሙ፣ ኣታ መኽበሪት ዓጽማ፣ ኣቲ መኽበሪት ዓጽማ። ገለ ገለ ግዜ ከምኡ እንድዩ ጸላእ ዝብለካ። ኣዋሪዳትና እዛ ጓል እዚኣ እኮ። ኣዋሪድና ዝወዲ እዚ እኮ። ኢጠጥዋ እንዳ ቅሽሽቲ እኮ ኣይናት። እሞ ደየ ቅሽሽኩም ደለኹም ንስኻትኩም ሲ። ከማን ገዲዱኩም ግብረ ቅሽታት ትገብሩ ኣለኹም። ኣጥቢቕኩም ትገብርዎ ዘለኹም ሲ ናይ እግዚኣብሔር ነገር ደይኮነ። ስለዚ ሰብ ግን በቃ ኣዋሪዳትና፣ ኣዋሪድና። ስለዚ ሞኣባዊት እንታይ ትበሃል ኣብ ሞኣብ ተተባህለት? ኣዋሪዳ በቃ ቤተሰብና ኣዋሪዳቶ እኮ። ንሓንቲ በቃ ንቕጽቲ ሰበይቲ ስዒባታ ኸይዳ እኮ በቃ። መቸም ኣይትገድፍን እያ ኦርጳ። ቀልባዕ ስለ ዝኾነት ኩሉ ውርያትላ ትኸውን እያ። ብኸምዚ እኳ ኢላታ፣ ህዝበይ ህዝበይ፣ ወ ህዝበይ ህዝበይ ኢላታ። እንታይ ትብሊ ኣለኺ? ወ ኣምላኸይ ከ ኣምላኽ ኢላታ፣ ወ ኣምላኸይ ኣምላኽ ኢላታ። ኣዋሪዳትና። ኣታ መኽበሪ ዓጽሚ፣ ኣታ መኽበሪት ዓጽማ፣ ኣታ ሕሸኩም። እግዚኣብሔር ከምኡ እዩ ዝብለኩም። ኣዋሪድክና ክብሉ ከለዉ ንኽብሪ ምኽንያት ትኾነ ንስኺ ኢኺ። ብኣኺ ገይሩ እግዚኣብሔር ንህዝቡ ምብጻሕ ክገብር እዩ። ብኣኺ ገይሩ እግዚኣብሔር ንቤተሰብኪ ንምድሓኖም ምኽንያት ክገብረኪ እዩ። ንፈውሲ ምኽንያት ክገብረኪ እዩ። ኣይዋረድክን። ናይ ክብሪ መገዲ ኢኺ ጀሚርኪ ደለኺ። ኣሜን። ስለዚ ከምኡ እናተባህለት ትውረየላ ሰበይቲ ኣብዚ ቦታ እዚ ግን ፔይደይ መጺኡ። ከመይ ገይረ እየ ሞገስ ኣብ ቅድሜኻ ረኺባ ኢላቶ። ንጉስ ንውብነትኪ ይብህጎ እዩ ይብል ኣብቲ ትግርኛ። ኣብ ካልእ ትርጉም ከዓ ክሪኦ ከለኹ ንጉስ ንውብነትኪ ብሂግዎ እዩ። መዝሙር 45። ንጉስ ንውብነትኪ ብሂግዎ እዩ። ብኻልእ ዘረባ ተፈቲኺ ኢኺ፣ ተፈቒርኪ ኢኺ፣ ተቐቢለኪ እየ። ስለዚ ቤትክን ህዝብኽን ቤት ኣቦኽን ረስዒ ኢልዋ። ንሱ ንጉስኪ እሞ ስገድሉ። ኣንታ ኣሜን። ንጉስ ንውብነትኪ ብሂግዎ እዩ። ሜክኣፕ ኣየድልየክን እዩ። ሜክኣፕ ኣይትግዝኡ ኢለኩም። ሕጂ ሰብ ሜክኣፕ፣ እንዳ ሜክኣፕ ዝኸፈቱ ብዙሓት ትህልዉ እዮም ኣብዚ። እንዳ ጨጉሪ መቐጸሊ ዝገዝኡ። ቀጽላ ጽቡቕ እዩ፣ ጎይታ ስም ይባረኽ። እንድሕር ኣጥዕመልክን፣ እንድሕር ደየጥዕመልክን ኮይኑ ግን እታ ናትክን ጽብቕቲ እያ። ፕራይዝ ጋድ። ወኹ ጽቡቓ። ክትውስኻ ከለኽን ከዓ እግዚኣብሔር ይመስገን፣ ወኹ ጽቡቓ። ባህሊ ስለ ዘሎ እየን እያ ድገብራ ዘለዋ። ክብሪ ንኣምላኽ ይኹን። እግዚኣብሔር ይመስገን። ስለዚ ሜክኣፕ ኣየድልን እዩ ማለት ከዓ ንኽትፍቶ ወይ ከዓ ንኽቕበላ ካልእ ነገር ክትገብር ኣየድልያን እዩ። ብሂግዋ። ኢየሱስ ጎይታ እዩ። ንጉስ ንውብነትኪ ብሂግዎ እዩ። ብጎይታ ምስ ተቐበለና እግዚኣብሔር ብሂጉና ፈትይና እዩ። ስለዚ ጻድቃን ገይርና፣ ደቁ ገይርና፣ ወረስቲ ገይርና፣ ናቱ ገይሩና። ናቱ እየ እስኪ በሉ። ናትካየ፣ ኣነ ናትካየ። ትዝሕሉን ኣለኹም ግን። ትዝሕሉን ኣለኹም። ናትካየ፣ በዚ ጎረሮ እዚ። ናትካየ፣ ኣነ ናትካየ፣ ናትካየ፣ ኣነ ናትካየ፣ ኣነ ናትካየ። ዓዲካኒ፣ ወሪስካኒ፣ ኣድሒንካኒ፣ ወሊድካኒ። ናትካየ፣ ኣነ ናትካየ። ኣሜን። ካብ ልቢ፣ ካብ ልቢ፣ ካብ ልቢ ናቱ ኢኺ። ናቱ ኢኻ። ስለዚ እግዚኣብሔር ናተይ ኢኻ እዩ ዝብለካ። ጎይታ ይመስገን። ጸላኢ ግን ናተይ ኢኺ ክብለኪ ይደሊ እዩ። ኣንቲ ጫፍ ደለኺ ግን እግዚኣብሔር ኣነ ናተያ እዩ ዝብለኒ። ናተያ እዩ ዝብለኪ ጎይታ። ናይ ጎይታ ኢኺ። ኣብ ገለገለ ከምኡ ይበሃሉ እሞ ሰባት በቃ ይኸዱ፣ ይኸዱ፣ ይኸዱ። ኣብ መወዳእታ ተጠውዮም፣ ተጠውዮም፣ ተጠውዮም። እታ መገዲ ስለካ ናብኡ እያ ትወስድ። ኩሉ መገዲ ናብ የሱስ እዩ ዝወስድ። ተረኸብካ ተተባህለስ ኣብ የሱስ። ወኣታ ቅድሚ ሕጂ እኮ ኢሉኒ ነይሩ እዩ። ብኽንድዚ ዓመተ ምህረት እኮ ብጎይታ ነይረ እየ ድብሉ ኣለዉ። ጠውዩ ተጠዋውዩ፣ ጠውዩ ሓጸልጸል ኢሉ ድዩ፣ ጥዋዕዋዕ ኢሉ ድዩ፣ ዳሕራይ ናብቲ ዝሰርሖ፣ ናብቲ ደጸብቆ፣ ናብቲ ዘማዕርጎ ጎይታ ድርግም። ሓንሳ ኣብ ኢዱ ምስ ወቀጠካ፣ ኣብ ኢደይ ወቂጠኪ እየ፣ ንስኺ ናተይ ኢኺ፣ ቀጽርታትኪ ኩሉ ኣብ ቅድመይ እዩ። ስለዚ ቀጽርታትኪ ማለት እኮ ኣንጎሎ ክትጥወይ ከለኺ ርእየኪ፣ ብገለ ኸኣ ተሓባእኺ ተተባህልኪ፣ ቀጽርታትኪ ብሙሉአን ኣብ ቅድመይ፣ ኣብ ዓይነይ ኢሉ ድብለኪ። ኣብ ኢደይ ወቂጠኪ እየ። ተወቂጥኪ ኢኺ፣ ናቱ ኢኺ። ሰለስቴኽን እግዚኣብሔር ኣምላኽ ብምልክት ኣብ ህይወትክን ናቱ ምዃኑ ዘርኢ እግዚኣብሔር ኣምላኽ ኣለኒ ይብለኒ ኣሎ። ብምኽሩ ክመርሓኩም ዝጸዋዓኩም ኣብዚ ቦታ ዘለኹም። ስለዚ እግዚኣብሔር ናቱ ካብ ገበረኩም፣ if God is for us, who can be against us? እግዚኣብሔር ምሳና ካብ ኮነኸ መን እዩ ዝቃወመና? ስለዚ እግዚኣብሔር ምሳኻትኩም እዩ፣ ንስኻትኩም ናይ ጎይታ ኢኹም። ኣብዚ ቦታ እዚ ዝገረማ እዛ ወሰንተኛ ሰብ እንታይ ኢሉ? ኣነ ወሰንተኛ ክንሰይሲ ከመይ ጌርካ ክትፈልጠኒ? ከመይ ጌርካ ድማ ኣብ ቅድሜኻሲ ሞገስ ረኸብኩ በለቶ። ብክርስቶስ ሞገስ ረኺብና ምዃንና እየ ዝዛረብ ዘለኹ። ዳሕራይ ግን ነጊርዋ ብኸመይ ምዃኑ ኸኣ፣ ዝገበርኩሞ ጽቡቕ ነገር ኣብ እግዚኣብሔር ይቑጸረልኩም እዩ። ዓስብኺ ኸኣ ኢልዋ፣ ካብቲ ኣብ ታሕቲ ኣኽናፉ ክትጽግዒ ኢልኪ መጺኺ ዘለኺ እግዚኣብሔር ኣምላኽ እስራኤል ምሉእ ይኹን። ኣብ ትሕቲ እቲ ኣኽናፉ ክትጽግዑ ዲኹም መጺኹም? ካብቲ ኣብ ትሕቲ ኣኽናፉ ክትጽግዑ ዝመጸኹም ኣምላኽ ዓስብኹም ምሉእ ይግበሮ። ኣምላኽ ዓስብኹም ምሉእ ይግበሮ። ኣታ ኣሜን ይሰርሕ እዩ። በኢየሱስ ስም ዓስብኹም ምሉእ ይግበሮ። ሰላምኩም ምሉእ ይግበሮ። ሕጂ ሰላም ጽባሕ ሓዘን፣ ሕጂ ሰላም ጽባሕ ሓዘን ዘይኮነስ ሰላምኩም ምሉእ፣ ሓጎስኩም ምሉእ፣ ዋጋኹም ምሉእ ይግበሮ። እግዚኣብሔር ይመስገን። ሽዑ ካብተን ግዙኣትካ እኳ ዘይኮንኩስ ንልቢ ግዝእትኻ ተዛሪብካ ኣጸናኒዕካኒ ኢኻ እሞ ኣብ ቅድሜኻ ሞገስ ረክብ በለት። ቦኣዝ ድማ በቲ ግዜ ምሳሕ ናብዚ ቅረቢ ኢሉ ኣብ ምሳሕ ተቐሪባ። ድርግም ናብ ምሳሕ። ጎይታ ስሙ ይባረኽ። በቃ ናብ ቤት ኣምላኽ ምስ ኣተኹም እግዚኣብሔር ብርግጽ ዘድሊ ዘበለ ኩሉ ኣዳልዩ እዩ ዝጽውዓኩም። ጎይታ ይባረኽ። ስቡሕ መኣዲ ኣዳልዩ እዩ ዝጽውዓኩም። ኣታ ኣሜን። ክብሪ ንኣምላኽ ይኹን። ዳሕራይ ከኣ ንብልዒ ኢልዋ። ንሳ በሊዓ ጸጊባ እውን ኣትረፈት ይብል። ሃሌሉያ። ክብሪ ንኣምላኽ ይኹን። ድሕሪኡኸ ክትቀርም ኢላ ምስ ተንስአት ድማ ብድሕሪኣ ዝተዘርበ እንታይ ኣሎ? ብድሕሪኣ፣ ብድሕሪኹም ዝዝረብ እዚ ኣብ ማእከል እንዳ እትትቕረም ኣይተሕፍርዋ። ስሌኻ ዝዝረብ እዚ እዩ። ከይተሕፍሮ። ትነካውና ዋ የተባለልኝ እኔ ነዋ። ትነካትና ዋ የተባለልኝ እኔ ነው። ስታመነዋዬ ስደገፈዋዬ ፍርዱ ለተዛባ እኔ አለሁልህ አለኝ፣ እኔ አለሁልህ አለኝ፣ እኔ አለሁልህ አለኝ። ትነካውና ብድሕሪኻ ዝበሃል እዚ ተተንኪፍካዮ ነጊረካ ኣለኹ። ንመን ይጠንቂቕሉ? ያዕቆብ ምስ ወፀስ መን ኢኻ ትብሎ እዚ ላባ ኸዓ ገፁ 10 ሳዕ ዝለዋውጥ ሰብኣይ። በቃ ሽዑ በቃ ከርክቦ ደልዩ። ዳሕራይ ኣብ መገዲ ብለይቲ በቃ ነጊርዎ፣ ንባርያይ ክትረኽቦ እንዲኻ፣ ምስ ረኸብካዮ ግን ብፅቡቕ ኮነ ብኽፉእ ከይተዛርቦ። ሕትም ኣፉ። ሕጂ ርኽብ መሰበሎስ እንታይ ይብል ኸውን? ኣተሐሸኩም ጸላእኹም እግዚኣብሔር ኣፉ ሓቲሙልኩም ኣሎ። ከይዛረበኪ፣ ክፉእ ከይትዛረባ፣ ሕማቅ ከይትዛረባ። ሎማዓንቲ ከምኡ ርኢ ኣለኹ ብመንፈሰይ። ኣብ እዝንኹም ክፍኣት እናሰማዕኩም በቃ በቃ ኣነስ መሪርኒ ዝበልኩም ሎማዓንቲ ነቲ ክፉእ ዝዛረብ ኣብ ልዕሌኹም ይተሓተም፣ ክሓትሞ፣ ክሓትሞ ግን ኣጆኹም። እቲ ፍረ፣ እቲ ክፉእ ክፉእ ፍረ ካብ ኣፉ የውፅኦ ኣለኹ። ብሽም የሱስ ትግዛዕ ዝኾነ ሕማቕ ነገር ካብ ልዕሊ የውፅኦ ኣለኹ። ብሽም የሱስ ናይ በረኸት ኣፍ ክኸውን፣ ናይ በረኸት ቃል ክኸውን። ምኽንያቱ ገሊአን ብፀርፊ ዝፀገባ ኣንስቲ ርኢ ኣለኹ፣ ብዚ ብፀርፊ ዝፀገቡ ሰባት ርኢ ኣለኹ። ጎይታ እግዚኣብሔር ግን እቲ ፀርፊ ሎማዓንቲ ናብ በረኸት ክልዎ። ካብኡ ንስኻትክን ከ ኣይትደናገራ። ዋ፣ ደይፀረፍካኒ ኢልካስ ሓቅኻ እስኻ ዲኻ ኣይትበልኦ። እስኻ ኢኻ በልኦ። ኣታሕሸኩም እስኻ ኢኻ። ገለገሊአን እኮ ገው ወይ ከዓ ፀርፊ ገለ እንድሕር ነይሩ ዳሕራይ ተለዊጡ ሃኒ ተበላስ የስ ኢልካ ምኻድ እዩ እምበር። ኣታሕሸኩም ሃኒ ተኢልክ ዋ፣ እሱ ድዩ ወላ ኣይናይ ዳ ትደሊ ኣለኻ እሞ ንገርኒ። ስለዚ ሎማዓንቲ ካብ ኣፍ ክፉኣት ተዛረብቲ እቲ ክፍኣቶም በኢየሱስ ስም ተለቒሙ ይውፃእ። ቃል በረኸት ኣብ ኣፎም ይቀመጥ። ቃል በረኸት ኣብ ኣፎም ይቀመጥ ብኢየሱስ ክርስቶስ ስምን ስልጣን። ስለዚ ኣፉ ሓቲምዎ። ሕትም ሕትም እስኪ በሉ። ትም ሕትም በቃ። በቃ ትም ሕትም ኣቢልዎ። እንታይ ኢልዎ? ኣጠንቂቕዎ። ትነካውና የተባለልኝ ዋ ኢልዎ። በቃ ተተንኪፍካ እዩ ወይለኻ። ኣብዚ እውን ዘሰይም ከምኡ ኢና ንርኢ ዘለና። ከይተሕፍርዋ ሓደ በሉለይ። ካልኣይ ከ ከይትትንኪፍዋ። ኣይተሕፍርዋ ሓደ። ኣይትኾሪላ እውን። ኣይትኾሪላ። ሎማዓንቲ ኾራይ ደው ኣቢልልኩም ኣሎ። ኣታ ኣሜን። እግዚኣብሔር ይመስገን። ካብኡ ቀፂሉ እንታይ ኢሉ? ከማንሲ ካብቲ ግራት ክትቀርም ከላሲ ካብቲ ዕትርትስ ምዝሕቕ ኣቢልኩምሲ እንታይ? ክትኣርዮስ ሕደጉላ። ክሳዕ ሕጂ ዋጋ ይረከብኩሉን ቦታ ዝበልኩምሉ ቦታ፣ ክሳዕ ሕጂ ፍረ ይረኸብኩምሉን ዝበልኩምሉ ቦታ፣ ጎይታ እግዚኣብሔር ግን ፍረ ክሕደግ፣ ፍረ ክትረኽብሉ ጎይታ እግዚኣብሔር ብርግጽ ቃል የውፅእ እዩ። ኣነ ከምኡ እየ ትርጉሞ። በቃ ተወዲኡ። ካብቲ እንታይ ኢሉ? ካብቲ እንታይ ኢሉ? ካብቲ ዕትርቲ እስቲ በሉ መዚሕኩም ክትኣርዮ ሕደጉላ። ብልጫ ዘለዎ ህይወት። እዚኣ ተቃረም ጥራይ ኣይኮን። ምቕራም ማለት ቀሊል ከይመስለኩም። እቶም ዓጻዶ ምስ ዓጸዱ ደድሕሪኦም እያ ትስዕብ። ወይ ከዓ በቲ ተዓጸደ ተዓጸ ገለ ዶ ዝወደቐ ኣሎ እናበለት እያ ተናዲ። ዝገርመኩም ክትቀርም ከላ እዚ ናይ ክብሪ ቦታ ከይመስለኩም። ምኽንያቱ እቲ ዝተዓጽደ ስገም እንታይ ኣለዎ? እወጊ እዩ፣ እሾኽ ኣለዎ፣ ሓርድ እዩ። እናቆሰለት እያ። ነዚኣ ግን ፍሉይ ኣድቫንቴጅ ከዓ ተዋሂቡላ። እንታይ? ሓደ ከይተኾርይዋ፣ ካልኣይ ከ እንታይ ከይተሕፍርዋ፣ ሳልሳይ ከ መዝሕቕ ኣቢልኩም ከዓ ግደፍ ኣብሉላ። ስለዚ ፍረኣ ብዙሕ። ንዝእዘዝ እግዚኣብሔር ከምኡ እዩ ዝገብሮ። ንትሑት እግዚኣብሔር ከምኡ እዩ ዝገብሮ። እግዚኣብሔር ዝተመስገነ ይኹን። ሽዑኡ እንታይ እዩ ኮይኑ? ካብቲ ግራት ክሳዕ ምሸት ቀረመት። እቲ ዝቐረመቶ ከዓ ዘቢጣ ክንደይ ኮይኑ? ዳርጋ 20 ኪሎ፣ 30 ኪሎ፣ 50 ኪሎ በልዎ። ቧ፣ ፍርቂ ኩንታል ድኸውን ሒዛ በቃ ከይዳ። ብሓንቲ መዓልትስ ፍርቂ ኩንታል። ሕሰብዎ እሞ ናይ ክንደይ ክትሽመታ? ፍርቂ ኩንታል ናይ ክንደይ ይኸውን? ንሓደ ወርሒ ዶ ኸውን? ከከም ገዛኻ። ኤኒዌይስ፣ ናይ ሓደ ወርሓ መቸም ቀለብ ሒዛ ኣትያ። ቀለብ ሒዛ ኣትያ። ምስኡ እውን ኣሎ ተረፍ። ተረፍ ጽጋባ እውን ሒዛ ኣትያ። ዳሕራይ እቲ ሓማታ ገሪሞ፣ "ኣበይ ደኣ ውዒልኪ?" ኢላታ። "እንታይ ገድሸኪ?" ኣይበለታን። ክትቆጻጸረኒ እምበር ጀሚራ እዛ ሰበይቲ፣ "ኣይትውፅኢ ትእተውኒ ኸትብለኒ" ኣይበለታን። ጽቡቕ እዩ። ቼክ ኤንድ ባላንስ ዝገብር ሰብ ተረኺብኩም፣ ኣተሓሸኩም። "ኣበይ ደኣ ውዒልኪ? ተሰማሚዕኪ ዶ ውዒሉ? ሰላም ዶ ውዒልኪ እዛ ጓለይ?" "ሰላም ውዒለ ኣደይ። ንስኺ ከመይ ውዒልኪ?" "ደሓን እግዚኣብሔር ይመስገን።" ስልኪ ድውል ኣቢልኩም ከምኡ በላን እስኪ። ኣሐጉስወን። ኣተሓሸኩም። እግዚኣብሔር ይመስገን። ስለዚ ሕጉስ ሕጉስ ኣብልዎ። ካብ ኣበይ ውዒልኪ ደኣ ተበለታሲ፣ እዋ፣ ኣበይ ደኣ ዓይኺ? እቲ ተላለኽዮስ ብሩኽ ከም ተላለየት ከዓ ፈሊጣ። ንሳ ኸዓ ምስ መን ከም ዝዓየየት፣ እቲ ሎሚ ምስኣ ዝዓየኹሉ ሰብኣይ ቦኣዝ እዩ ዝበሃል ኢላ ንሓማታ ንግር ኣቢላታ። ብሓቂ ምስ ተዛረበት ከኣ ናኦሚ ሰበይቲ ወዳ ንሱ ኢላ። እሱ ንህያዋንን ንሙታትን ምሕረቱ ዘይገደፈ፣ እግዚኣብሔር ምሕረቱ ዘይገድፍ ኣምላኽ እዩ። ሃሌሉያ! እግዚኣብሔር ይባርኮ ኢላቶ ሽዑ ነቲ ሰብኣይ። ኣነ ከምኡ እየ ዝወስዶ። ንሱ ንህያዋንን ንሙታንን ምሕረቱ ዘይገደፈ እግዚኣብሔር ስሙ ይባረኽ። ምሕረቱ ዘይገድፍ፣ ምሕረቱ ዝዝክር ኩሉ ሳዕ። ኣብቲ ቁጥዓኡ እኳስ ምሕረቱ ዝዝክር ኣምላኽ እዩ። ስለዚ እግዚኣብሔር ይባርኮ በለት። ናኦሚ መሊሳ፣ እዚ ሰብኣይ እዚ መቓርብና እዩ። ኣብ ቦታኺ ኢኺ ኣቲኺ ዘለኺ፣ ኣብ ስፍራኺ ኢኺ ኣቲኺ ዘለኺ። ንሱ ካብቶም ዝወርሱና እዩ በለታ። ሩታ ሞኣባዊት ከኣ፣ ንሱስ ብዘሎ ዓጺደይ ክሳዕ ዝውድእ ምስቶም ግዙኣተይ ልገብ ኢሉኒ ኢላ በለታ። ናኦሚ ድማ ንሩት ሰበይቲ ወዳ፣ ጓለየ፣ ኣብ ካልእ ግራት ማንም ከይትንክኺሲ ምስተን ግዙኣቱ ክትወጺ ጽቡቕ እዩ በለታ። ኣድቫይስ ሂባታ። እዚ ኣድቫይስ እዚ ኸዓ ሒዛ ክሳዕ መወዳእታ ክትቅጽል እያ። ሽዑ እንታይ ኢላ እታ ንሳ ኸዓ፣ ዓጺድ ስገምን ዓጺድ ስርናይን ክሳዕ ዝውዳእ ከኣ ነተን ግዙኣት ቦኣዝ ስዒበ ትቐርም ነበረት። ምስ ሓማታ ድማ ትቕመጥ ነበረት። ስለዚ ኣበይና ከነገልግል ዘለና? ስፍራና ኣብቲ ህልውና እግዚኣብሔር ዘለዎ፣ ኣብቲ እግዚኣብሔር ዘቐመጠና። ኣንታ ኣሜን። ምኽንያቱ እግዚኣብሔር ንዕኡ ብምንታይ ኣገልጊልካዮ? ከመይ ብትሕትና፣ ብለውሃት፣ ብፍቕሪ ኣገልጊልካ እምበር ካልእ ኣይኮነን። ሓደ ሓደ ግዜ እግዚኣብሔር ኣብ ሓደ ሰብ እውን ክሾመካ ክእል እዩ። ነቲ ዝሃበካ እሙን ኮንካ ምርካብ እዩ እቲ ዝዓበየ ነገር እምበር፣ ካብኡ ሓሊፍካ ምኻድ ካልእ ምድላይ ንዕኡ ክብሪ ዝኸውን ኣይኮነን። ሓደ እዚ ካብ ዝርኤ ማለት እዩ። ካልእ ከኣኒ ንመን ኢና ክንስዕብ ዘለና? ደድሕርቶም እንታይ ግዙኣተይ፣ ደድሕርቶም ጽቡቕ ዝሓስቡ ግዙኣተይ። ገለ ገለ ስዕብ ከተብሎም ከለኻ ሕማቕ ነገር ዘርስኑ፣ ሕማቕ ነገር ፊድ ዝገብሩ ኣለዉ። ደድሕሪኦም ደይኮነስ ደድሕርቶም ጽቡቕ ዝሓስቡ፣ ጽቡቕ ልቢ ዘለዎም ደድሕሪኦም ሰዓቢ። ክሳዕ መዓስ ኢኸ ከገልግል ንዝብል ከኣ ግዜ ስርናይን ዓጺድ ስርናይን ዓጺድ ስገምን ክሳዕ ዝውዳእ። ዳት ሚንስ ጎይታ ክሳዕ ዝመጽእ ከነገልግል ጎይታ ይደልየና እዩ። ኣብ ቤት ኣምላኽ ጥሮታ ዝበሃል የለን። ብጸሎት ተገልግል፣ ብቓል ተገልግል። ክብሪ ንኣምላኽ ይኹን። ስለዞም ናይ እግዚኣብሔር ሰባት ዓበይቲ ኣምላኽ ክብሩ ንዕኡ ይኹን። ስለዚ ጥሮታ ወጺኻ ኢኻ ዝበሃል የለን። ሕጂ እውን ኣብ ኣገልግሎት እዮም ዘለዉ። ሕጂ እውን ኣብ ኣገልግሎት ኢኻ ዘለኻ። ሕጂ እውን ኣብ ኣገልግሎት ኢኺ ዘለኺ። እግዚኣብሔር ድማ ብርግጽ ዓስቢ ኣገልግሎት ብሓቂ ብግዚኡ ፐይደይ ኣለዎ ዝኸፍለሉ። ስለዚ ነዚ እናሰዓብና፣ ነዚ እናረኣና ክነገልግል እግዚኣብሔር ካብዚ መጽሓፍ እዚ ነገር እዚ ርኢና ኣሎ። ጎይታ ስሙ ይባረኽ። ንስዓብ ደድሕሪ ጽድቂ፣ ንስዓብ ደድሕሪ ፍቕሪ፣ ንስዓብ ደድሕሪ እምነት፣ ንስዓብ ደድሕሪ ሰላም። ክብሪ ንኣምላኽ ይኹን። ኣሰር ኣሰር እቶም መን ኢሉ? ኣሰር ኣሰር ንመን ክንስዕብ ኢና? ንሓድሕድና ዝሃንጽ ንስዓብ። ኣሜን። ናይ ኣምላኽ ሰብ፣ ንስኻ ግን ካብዚ ደም ደድሕሪ ጽድቂ፣ ኣምልኾ፣ እምነት፣ ፍቕሪ፣ ትዕግስቲ፣ ህድኣት ትስዓብ። ስለዚ ሩት ተኣዛዚ ህይወት ኢኻ ክትብሎ ትኽእል። ሩት ምኽሪ ዝሰምዕ፣ ብሕልፊ ዚስ ደይስ ምኽሪ ብጣዕሚ ከቢድ ዝኾነሉ ግዜ። እንታይ ገደሸካ? ኣብቲ ቀደም ግዜ፣ ኣብዚ ናይዚ ግዜ እዚ ዝነበረት እንታይ እሞ ነይራ እታ ዘረባ? እታ ኣብ ኩሉ ሰብ ትርከብ። ኦ፣ ከም ተረኣየካ ግበር፣ በቃ፣ ቅኑዕ ኮይኑ ተረኣየካ ግበር። ኣብዚ ግዜ ኸ እንታይ ገደሸካ? ትነግሮ ተመጺኻ፣ በቃ፣ እዚኣ እኮ ተኺደ፣ እምነት እንታይ ገደሰካ? ኣነ ይፈልጥ እንዴ ዝዓይነቱ። ጽቡቕ ምኽሪ ሒዝካ ከይድካ ከማንስ እቲ ጽቡቕ ምኽርኻ ዘይቅበል ብዙሕ እዩ። ሎሚ ግን ምኽሪ ሰማዕቲ ክንከውን እግዚኣብሔር ይደሊ ኣሎ። ምኽንያቱ ህይወት ብብዝሒ መኸርቲ ከም ትድሕን ከኣ ቃል ኣምላኽ ይዛረብ እዩ። ኣብ ሃገራት ብሕልፊ ብዙ እውን ከምኡ ከም ምዃኑ እፈልጥ እየ፣ ንመኸርቲ ዋጋ ይኽፈሎም እዩ። ስለዚ ዝመኽረካ እግዚኣብሔር፣ ዝመኽረካ መንፈስ ኣምላኽ፣ ዝመኽረካ ቃል ኣምላኽ፣ ዝመኽረካ ኣገልገልቲ ኣምላኽ ምርካብ ክብሪ እዩ። ኣንታ ኣሜን። ምኽንያቱ ሰኣን መኸርቲ ሰባት ክጠፍኡ ከለዉ ይረኣዮም። ሰኣን መኸርቲ ብምርካቦም ድማ ህይወቶም ዘልምዑ ዝለወጡ ከኣ ብዙሓት እዮም። ስለዚ ናይ ህይወት ሩት ክትሪእዋ ከለኹም ምኽሪ ትሰምዕ። ኣይትሕለፊ ተባሂላ ኣይሓለፈትን። ናብ ካልእ ክትቃርሚ ትኽእል ኣይከደትን። ምኽንያቱ ኣብ ካልእ ካልእ እዩ ዘሎ። ስለዚ ድማ ኣብታ ቦታ እተባህለላ ኣብኣ ኮይና እቲ ክትወርሶ ዝግብኣ ንክትወርስ ብምእዛዝ ዝተገለጸት ሰበብ እያ። ጎይታ ይባረኽ። ብዙሕ ነገር ተዛሪብና ኣሎ። በዚ መንፈስ ክንጸሊ እግዚኣብሔር ይመስገን። ካብዚ ቦታ እዚ፣ ካብዚ ቃል እዚ እንታይ ንህይወትኪ ይተርፍ? ሎሚ ብምእዛዘይ እግዚኣብሔር ዋጋ ዓስቢ ክህበኒ፣ ብርግጽ ኣብ ህይወተይ እግዚኣብሔር ዝረኣዮ በረኸት ከልካሊ ብዘይብሉ፣ ከይትትንክይዋ፣ ከይተሕፍርዋ፣ ምዝሕ ኣቢልኩም ደኣ ሃብዋ ኢሉ ድሕሬኺ እግዚኣብሔር ዝዛረብ፣ ንሓለዋኺ ዝተግህ፣ ንጽቡቕ ናትኪ እግዚኣብሔር ዝተግህ ኣምላኽ እዩ ዘለኪ። ደላይ ጽቡቕ እዩ ዘለኪ። ብሕልፊ ብዙሓት ልበን ብዝተፈላለየ ነገር ዝወደቐን ኣሓተይ ብመንፈስ እርኢ ኣለኹ። ጎይታ ቅንዕ ከብለን ከሎ፣ ጎይታ ከተንስአን ከሎ፣ ህይወተን ክቕይር ከሎ፣ ናብራ ክቕይር ከሎ። ሃሌሉያ። ናብራ ብኢየሱስ እዩ ትርጉም ዘለዎ፣ ካብኡ ወጻኢ ግን ናይ ከንቱነት ከንቱ እዩ። ወጻዕ ዘይመጸካ እኮ ውሽጥኻ ምስ ዓረፈ፣ ምስ በዝሓልካ ሰላም፣ ምስ በዝሓልካ ህይወት፣ ከመይ ከመይ ገይሩ ርሓቕ፣ ከመይ ከመይ ገይሩ ርሓቕ ይብለካ ውሽጥኻ፣ ከመይ ገይሩ ኾነልካ። ሓቂ ኣይኮነለይን፣ ልበይ ኣይገብረለይን፣ ሓቂ ኣይኮነለይን፣ ልበይ ኣይገብረለይን። ከመይ ገይረ፣ ከመይ ገይረ ክርሕቕ ካብ ቤት ኣቦይ፣ ካብ በለ ዝረብ፣ ከመይ ገይረ? እስኪ ኣብቲ እሱ ዝበለኩም ዲኹም ዘለኹም? እቲ ዝተረኸብኩምሉ ግራት ኣበይ እዩ? ኣበይ ህይወት ጸኒዕኩም ኣለኹም? ጎይታ ካብዚ ኣይትሕለፉ። ኣብቲ ክትዘርእሉ፣ ኣብቲ ከተፍሪሉ ዝግባእኩም ቦታ ኣብ ክርስቶስ ተተኺልኩም ኢኹም። ካብ ክርስቶስ ወጻኢ ኣይትንበሩ። ካብ ቃል ኣምላኽ ወጻኢ ኣይትንበሩ። ካብቲ ቃል ዝብለኩም ንኔው ኣይትኺዱ። ካብ ጽሑፍ ኣይትሕለፍ እዩ ዝብል ቃሉ። ሎሚ ከም ቃሉ ደው ክትብሉ ኢኹም፣ ቃሉ ክወርሰኩም እዩ። ከም ቃሉ ክትእዘዙ ኢኹም፣ ህይወትኩም ከኣ እግዚኣብሔር ብቃሉ ክወርሶ እዩ። ሎማዓንቲ ጎይታ ንቃልካ ክእዘዝ፣ ልበይ ብኣኻ ክዓርፍ፣ መንፈሰይ ብኣኻ ክሃድእ፣ ብሂግካኒ ኢኻ፣ ኣፍቂርካኒ ኢኻ፣ ዋጋ ከፊልካለይ ኢኻ። ኣነ ድማ ኣብቲ ንስኻ ዝረኣኻለይ ክጸንዕ ጸጋ ሃበኒ በልዎ። መንፈስካ ይሓግዘኒ በልዎ። እዚ ዘመን እዚ ኣሕዋተይ ብዙሓት እናነጠቐ ካብ ቤት ኣምላኽ ከውጽእ ዝጽዕር ዘሎ መንፈስ ብዙሕ እዩ። ሎሚ ግን ኣብ ቤት ኣምላኽ ተተኺለ ክነብር እየ። ሎሚ ግን ኣብ ቤት ኣምላኸይ ክለምዕ እየ። ሎሚ ግን ኣብ ቤት ኣምላኸይ ከፍሪ እየ። ሎሚ ግን ኣብ ቤት ኣምላኸይ ብፍረይ ንገጽ ምድሪ ክሽፍን እየ። ሎሚ ግን ከም ቃል ኣምላኽ ክመላለስ እየ ዝብል ሰብ ህይወቱ እግዚኣብሔር ብርግጽ ኣብቲ ጽኑዕ መሰረት ከም ዝረገጸ እዩ ዝሪኦ። ጎይታ ስሙ ይባረኽ። ስለዚ ካብቲ ብየማን ብጸጋም ዝመጽእ ናይ ጸላኢ ምኽርን ሓሳብን ኖ፣ ንናይቲ ጎይታ ጥራይ ክስዕብ፣ ሃሌሉያ፣ ልበይ ብኡ ክዓርፍ ደልየ ኣለኹ ዝብል ሰብ ሎማዓንቲ ህይወቱ ናብቲ ውሕስና ዘለዎ ጎይታ ክመጽእ፣ ናብቲ ከዕርፈካ ዝኽእል ጎይታ ክትመጽእ፣ ናብቲ ሰላም ክበኪ ዝኽእል ጎይታ ክትመጽእ። ምኽንያቱ ኣብ ዓለም ኣሕዋተይ ብዙሕ ሰላም ክንረኽበሉ ኢልና ንብለሉ ቦታታት ናይ ጸበባ ቦታታት እዮም። ናይ ኣዲክሽን ቦታታት እዮም። ናይ ማእሰርቲ ቦታታት እዮም። ናይ ዕንወትን ብርሰትን ቦታታት እዮም። ኣብ የሱስ ግን ሰላም እዩ ዘሎ። ኣብ የሱስ ግን ዕረፍቲ እዩ ዘሎ። ኣብ የሱስ ግን ህይወት እዩ ዘሎ። ስለዚ ህይወት ክኾነኩም፣ ህይወት ከኣ ክበዝሓልኩም ነዚ እየ ዝመጻኹ ዝበለ ጎይታ ኣሎ። ስለዚ እስኪ ረኣይዎ ኢኹም። ህይወተይ ከመይ ኣሎ ረኣይዎ። ህይወትኪ ከመይ ኣሎ ረኣይዮ። እስኪ ጎይታ በዚ ሰዓት እዚ ልበይ ኣባኻ እገብር ኣለኹ በሉ። ውሽጠይ ብኣኻ ሃድእ ኣሎ በሉ። እስኪ ዝዓርፍ ህይወት ይሃልወና። ስለዚ እስኪ ክንጽሊ እግዚኣብሔር ይመስገን። ተኽኢልኩም ኩላትና ሓፍ ንበል እሞ መንፈስ ኣምላኽ ፍሪሊ ክመላለስ ንፍቀደሉ።